ስቡሕ ወውዱ ዘሳድር ኩሉ ዓለም በአሐቲ ቃል ዳዊት ነቢይ በከመ ጸለየ እጼሊ ኀቤከ እግዚአብሔር አምላክየ እንዘ እብል ከመ ሕዝየ ጸወንየ ወኰንክየ ወታድኅነኒ ሊተ እምጸላእትየ ወዐቃብየ ትከውነኒ ወትቤከልብከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድኅነኒ እምደገፋእየ ሃሌሉያ በስብሐት እፄዋከ ንጉሥየ ወአምላክየ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መልአክየ ይቤሉ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክም ማኅበረ መላእክት ጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉባኤ ወሰላም ለማርያም ዘእሳት ክዳን ማኅበረ መላእክት ወስብሐነ ክርስቶስ ወእሙ ሰላም ለክሙ ዘወከስት አፉየ ለውዳሴክሙ ፍሬ ማህሌትም ልሳንየ ትቅስም ምስሌየ ሀልው ወምስሌየ የቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎም አካሉ ለማርያም ሰላም ተተሳተፈ ስብሐተ እሉ ሰላም ለመላእክት ወለማኅበረ በኵር ኩሉ ጽሑፋነ መልክ ወስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ዘእምቅድመ ዓለም ነጋኢ
ስላሴ ለወልድ ሰላም ስጋ ማርያም ለባሴ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወጽወንየ ሥላሴ በስመ ሥላሴ ቀጠቀጥ ከይሴ ሰላም ለኩል ያቲክም ወለሮያን በአካል አለመክሙ ሥላሴ አመሃወፀ ለሳይል እምኔክሙ አሐዱ እግዚአብሔር ቃል ተፈጸመ ተስፋ አብ ወማርያም ድንግል ወበቀራንዮ ተሰቅለ መድኃኒት መስቀል ተፈጸመ ተስፋ
በሃበ አፍለሶሙ ወአቀቦሙ ከመ ብንተ አይን አደው ሰማዕት እሞት ውስተ ሕይወት እንዘ በመስቀሉ ተስፋ ዘለዓለም አድምዑ
ተስፋ ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክም ሚካኤል
ሱራፌል ወኪሩቤል ኡርያል ወሩፋኤል አፍኒን ወራጉኤል ወሳጉኤል ወሰላም ለቅዳሴክም ትጉሃነ ሰማይ ዝክሩነ በጸሎት ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሮያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነደ ሰማያዊ ማይፈን በእንተ በጉ ቀርቧ ለዛቲ አጽ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡርያል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክም ከመ ትቀቡነ ተማይጸነ ለክርስቶስ ሚካኤል ወገብርኤል ሱራፌል ወኪሩቤል ለተስየብህዎ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብሳይ አሐዱ እለ ይባርክ ወለቃል እዙዝ ዲበ ሕዝብ ከመ ትተንብል በእንተ ሥጋሁ ነበልባል ርእሰነከ ሰላም ለክ ንስረ እሳት ዘራማ ማህሌታይ ሚካኤል ማሪረ ዜማ ረድኤትከ ዲበ ነሲማ ለማይበረነ ከዋላሃ እቀ ወፍስማ እምራደነክር አዝንሃ ወግድማ ሰላም ለሚካኤል ዘነድ ስራሁ ይትካህን ወትረ በበምስዋይሁ እምቅዱሳን አሐዱ እምለይተጉ ሐዋዝ ባርያም መኃልይሁ ነጎድጓደ ስብሐት ግሩመ ይደምጽ ጉዕናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ሞገም ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊ ነስባኤል አልቦ ዘይትማሰልከ በልማደ ምሕረት ወሳኝ እንበለ ባሕቲታ እህትከ ማርያም ድንግል ንውጥን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕት ላዕላፍ መላእክት ዘራመ ኃይላት ለምልዕተ ጸጋ ማርያም ቡርክ ወለስግድ ወልዳ ነባቤሳ ደዌትን ዝክረ ወድሶታ ለመንፈሳዊ ትርክ ዘመና ልፉ
እምከናፍሪሃ ይውህዛሌ ተጸውረ በማኅፀና እሳት ዘኮሬብ ወያዋያ ነዶላ ማይጸንች እግዝእትየ ማርያም ይከብር ምስብእት እምጽርሐ አርያም ዘላይሉ ወምቹርቤል ትርቤተ ተስዓተ አውራ ወአምስተ ዕለተ ጾር ዘይጸወር መለኮተ አግመረ ዘይትገመር እሳተ ምንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ ረስየንእሙ አስሙረ ግብተ ማርያም እግዝእትየ ዘምየቺ እሳት ድኅረ በጽሐ ልሳኑ ዘለች ቤት ሰላም ለአፉኪ አፈ በረከት ትሩፍ ወአንቀጸ ቅዱስ መጽሐፍ አማይጽንኒ ማርያም በኪዳንች ውቁፍ ይታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይታተማ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐወስ ስሙ ኪያኪ ሰናይተ
ይትባረክ መሰረ
ሰላም ለዝክረ ግብተ በርሃ ገጻ እምፀሐይ መስቀለ ክርስቶስ መሰረታ ለቅድስት ቤተ ክርስቲያን ሃሌሉያ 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 ይጥዕመኒ ስማ ለማርያም
ሰናይ ተፈጠረ ለቤዛ ዓለሙ እግዚአብሔር ይትባረክ ወይትዐቆት ስሙ። መሐረ አምላኽ መሐረና፣ ይቅረ በሃለ አምላኽ ቅር በለልና። ማህሌትና ማህሌት መላእክቲ ከም ተቀበልካ ተቀበለልና። ነቲ ስለና ኢልካ ዝኸፈልካዮ ዋጋ እናዘከርና ብዕለቱ ኣብ ቤትካ ተረኺብና ኣለና እሞ ሓጢኣትናን ኣበሳናን በደልናን ኣርሒቕካ ድማ
كم تبي بيمانكا تسقل شفتات ذكر كايون عنا دماكم ذكرنا مودعتنا تصبغلنا معات أورير كام محرت كوردلنا كم محرت كم بير كم بدلنا يتخيدنا عالم سلام نزاز لنا يهاجر سلام هاجرنا نهزبنا نقرابتنا من قنا سلام هبنا ترخيبو زلو سلام دماني حق سلام قبرلنا بسمايات نبربنا سمك يقدس من قص خاتم فاد كام تاب سمايكم بدمان تريون عائلات انجرانا لما هبنا احنا نزبدلنا بدلكم بدلنا نوسانا عندكم كفاد احنا نمبر فتنا يتتون من قصين حيلين كبرن زل عالمنا تكاين مامين وزت يا مريم بنا قدس جبريل ملا سلام لك حلنا غدن قلي خي بسكا أدي جابير تبعت قويتا سراوي سلام لك له سخي كان السبرغتي غي فركر صبر وملي تسقى جابير مساخي او فسيت الدس بالكي حتياتنا خسر يلنا نفت ودخي يسوع كرسوس من تانا محرت لمن لنا امين سلام لذكر اسمك زائرك أبو تفصاميت ملائكة سماي ومد إلا لمدو سبحاته مداني ألن توكف انت أقرب كنسيت زستك بنتي كربي وهاموت بموت زيزياك كما تقتل موت زستك
ለአግብርቲከ ወላየማቲከ እለ ጻመው ወመጹ ጽርሐ መቅደስከ ሀበ ያሃድር ኃይለ ስብሐት
ጸሎቶ
ለአግብርቲ ተወከፍ ጸሎቶሙ ለአግብርቲ እለ ጻመው ወመጹ ጽርሐ መቅደስከ መድኃኔዓለም እለ ጻመው ወመጹ ጽርሐ መቅደስከ መድኃኔዓለም ተወከፍ ተወከፍ ጸሎቶሙ ጸሎቶሙ ለአግብርቲከ እለ ጻመው ወመጹ ጽርሐ መቅደስከ መድኃኔዓለም እለ ጻመው ወመጹ ጽርሐ መቅደስከ መድኃኔዓለም ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትቅትል ሞት ሰላም ለስዕርተ ርእስክ ለተወግፎ ስቃይ ዘአጽነን ወለርእስከ ሰላም ከመ ይቤዙከ መድኃኔዓለም ክርስቶስ በጊዜ ኮንከ ሕፃነ ፈርሃ ወደንገጸ በከየ ወሐዘን ከይሲ ዛሳታ ለሔዋን እምን ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ክልኤ እልወ ወአማጼ መድኃኔዓለም ዘኮንከ ባህረ ኃጢአት ገሳጼ አድኅነኒ በኪዳን መድኃኒተ ትገብር መድመመ ተማጸንኩ በኪዳንከ ኢታስማኒ መርገም አመል በዳህሬ እልት ትመጽእ ዳግም ሰላም ለገጽክ ሰላም ለአዕይንቲክ ወለእዝንከ ሰማይ እንዘ ላዕለ ኪሩብ ትነብር ወከርሰ ቀላያት ትሬይ መድኃኔዓለም ክርስቶስ ነፍሰ ዚአየ አኮኑ እግዚአብሔር መዋኢ ዘታበቁል ሳኢረ ወባይረ ታውኢ ሰላም ለመላትከ ለተወክፎ ስቃይ ዘአጽነና ወለአይናፊከ ሰላም ዘያሰፈስህልና
መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማይኩ ዜና ምንተ ይበቁአከ ዘዚአየ ሙስና ሰላም ለከ ናፍሪከ ወለአፉከ ዘጥም ከመ ወይን ከራሚ ምረረ ሐሞት ፍጹም መድኃኔ ዓለም ክርስቶስ እንተ ትገብር መድምመ ተማኅፀንኩ በኪዳንከ ኢታስማኒ መርገም አመ በዳሪ ዳሪ ዕለት ትመጽእ ዳግም ሰላም ለቃልክ በዲበ መስቀል ዘከዳ ወለእስትንፋስከ ህቱም ጊዜ ሰቀሉ ከአሚሃ መድኃኔ ዓለም ስረይ ኃጢአቴ ብዙኃ ወኢታማስና ለነፍስየ እጸናከ ጸኒሐ እምድረ በላይኩ ሥጋከ ንጹሕ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሰሃብዎ በሀብል መድኃኔ ዓለም ክርስቶስ በቀራንዮ በለኒ መሃርኩከ በእንተ ማርያም ድንግል እስመ ኄር አልቦ ወንበሌከ ቃል ሰላም ለመታክፍቲከ እለ ጾራ መስቀል ወለዘባንከ ክቡር በዘባነ ችሩብ ዘተልዕለ መድኃኔ ዓለም ክርስቶስ ዘይታመር በቀለ ተማኅፀንኩ በጻድቃኒከ እስመ ወሀብኮሙ ቃለ ዘጸውዓ ስመክሙ እምይእዜሰ ሰላም ለእንግዳከ ሐፃውንተ መስቀል ዘሃቅፍ ወለሕፅንከ ሰላም ከመ ይቤዙ አእላፈ መድኃኔ ዓለም ሀበኒ ለስብእናየ ምዕራፈ አጽራረ ነፍስየ ለይጻረሩ ህንዘል በአራደ ቤታ ለሲኦል ይኩኑ መንጸፍ ሰላም ለአይዳዊከ በውሕዘ ደም ጥሙቅ ወለመዝራዕትከ ዘይቀትል ጋኔነ ቀትር ወጽድ መድኃኔ ዓለም ክርስቶስ ፈጻሜ ስምረት ወጻድቅ ጊዜ ተቈልቈለ ደመ ገቦ ከመብረቅ ዜናከ ተሰምዐ በዐረው ሰላም ለኵርናዕከ ወለእመትከ ማዕድን አመዲበ መስቀል ተሰፋ መንገለ ይምነ ወጽግም ከክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም አልቦ ደዌ ወአልቦ ሕማም ሰላም ለእራህከ ዘተወክፈ ስቃያ ወለአጻብዕከ አስር ዓለማተ ኩሉ ቸንያ ለሔዋን እምነ ከመ ታስተስርይ ጌጋያ አንተኖ ክርስቶስ ለነፍሰ ኃጥአን ምስካያ ወአንተኖ መድኃኔ ዓለም ለዓለም ፀሐያ አኮኑ ክርስቶስ ለነፍስሃ ኃጥአን ምስካያ
ለ
ማተ ኩሉ መስቀል ፀሐይ ሰርጎ ነገሥት ሰናይ ዘዮም መስቀል ለሰማዕት እበይ ዘዮም መስቀል ፀሐይ ዘዮም መስቀል ፀሐይ
ዘዮም
ምስካያ ወአንተኑ መድኃኔ ዓለም ለዓለም ፀሐያ ሰላም ለአጽፋረ እዴከ ቅዱሳት ዘበላዕል ዮሆን ተጽፋት ትእዛዘ ኦሪት ቃላት መድኃኔ ዓለም ክርስቶስ ትታየየኒ ለምንት ወእፎ ይብልዋ ለነፍስየ በከመ ይቤ ዳዊት እንዘ እስእለከ አምላክየ በኩሉ ሰዓት ሰላም ለገቦክ እንተ ያስየስል ትካዝየ ወለከርስከ ዘውኮነ ሕዙናነ ዓለም ናዛዜ መድኃኔ ዓለም ክርስቶስ ሙሉአ ምህረት ከመ ተከዝየ ቃለ ምህረትከ ታሰማኒ ማእዝየ እብለከ አምላክየ በኩሉ ጊዜ ሰላም ለልብክ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ቀሰፎከ ለነፍሳጣን ኖላዊ በአውደ ጲላጦስ መስፍን ከመ ገብረ አላዊ ሰላም እብል ለኩልያቲከ ክልኤቱ መንገለ ለፍየ ወለፍየ ከሞራጋ ዘያቱ እግዚአብሔር አሃዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሳጣን ሕይወቱ እግዚኦ እግዚኦ ኢንጥፋዕ በከንቱ ሰላም ለህሊናክ ጸዳለ ምስራቅ ወምዕራብ አዲ እምሰሜን እስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለኪሩብ ዘወረድከ መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ለአብ ሰላም ለአማውቲክ ወለንዋየ ውስጥከ ቅዱስ ለኃጥእ ብእሲ ቀዳሴ ሥጋ ወነፍስ መድኃኔ ዓለም አድኅነኒ ተስናነ ዓለም ወባይስ እስመ ኄር አልቦ እንበልየከ ክርስቶስ በሰማይ ወበምድር በባሕር ወየብስ ሰላም ለህንብርትከ ግብረ መንፈስ ቅዱስ ዘአተቦ በመምዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነንም ተመንድቦ ወአባኒ የተአቡከ አመ ይገብር ከካቦ እስመ ዘእንበሌከ ባዕድ ዘአምር አልቦ ሰላም ለሐውቂክ ኃይለ አርያም ዘቀነት ወለአውቅያጺ
ከሰላም ጊዜ ታወፅእ ነፍሳተ እግዚአብሔር መሃሪ መድኃኒ ዓለም አንተ ጊዜ ሁረትየ ምርሃኒ ፍኖት እስመ ፍኖተ ጽድቅ ለግሙራ ያምርንተ ሰላም ለአብራችክ ደመቅንዋት እለለብሱ ዘምስለ አይጋር ክልኤቱ ውስተ ብሔረ ሞት አመፈለሱ መድኃኔ ዓለም ክርስቶስ ቃለ ዚአከ ዘኢየሱ ናና እግዚእየ ከመ ኀቤየ ታንሶስ እስመ አንተ አምላከ ኩሉ ለዓለም ሞገሱ ለሰኮና ከፈጻሜ ፍቅር ወሰላም ዘወረድ ከታሕተ ለቤዙ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አሐዱከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩም ሰላም ለመከየድከ በቅጥራተ ሐጺን ልኩዕ እንበለ አበሳ ወጀጋይ ገባሬ መላእክት ወሰብ መሐረን ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ በቅድሜከ ከማየ ኃጥእ ጊዜ ምጽአትከ በዕለተ ፍዳ ጽኑ እስመ አልቦ
አልቦ Ah
ፍዳ አሐዱ ማኅበሮሙ በእንተ መስቀሉ ለክርስቶስ አሐደ መርየተ ኮኑ
ጊዜ ምጽአትከ በዕለተ ፍዳ ጽኑዕ እስመ አልቦ በቅድሜየ ከማያያት ሰላም ለአጻብዕከ እለ ጻመው ወሃፉ ወለአጽፋረ እግርከ ሰላም በፍና አይባን ዘይተአቅፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመወ በዓለም የሃዮ ለዝልፉ ቆም ከዝአቀም ወበአብ ተጋቢዮ ደርገ ተጋቢዮ ሙደርገ በቀራንዮ አይሁድ መድኃኔ ዓለም ክርስቶስ ይታበን ለባይ እንዘ ስእለከ አነ በልሳነ ሥጋ ክቡር እስመ አልቦ ዘከማከ በቋይ ዘመን ሰላም ለመልክዕከ ዘተጠምቀ በደሙ ለጻድቃን አኮ ለብዝሃታን ዳኢሙ መድኃኔ ዓለም ሀቤከ እገይስ ለለገሰሙ እስመ ሰማይኩ ሁሬተከ በከመ ይቤ ቀዲሙ በላዕለ መስቀል አባ ስረይሎሙ ሰላም ለጸአተ ነፍስክ አመዲ በመስቀል ቆም ወለበድነ ሥጋ ከሞት እንተያጢሁም መድኃኔ ዓለም ክርስቶስ ከመ ትቤዙ ዓለመ አሜሃ እግዚእየ ፀሐይ ይጸል ወወርኅኒ ተመሰለ ደመ ሰላም ለግንዘተ ሥጋከ ዘመዓዛሁ ጽጌረዳ ወለመቃብርከ ዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ በቅንዓተ ሰይጣን ዘይሁዳ ሞትከ ወተቀበርከ በመቃብር ሐዲስ እንግዳ አበኢተ ቀብሩ ለሕያዋን ወሎዳ ሰላም ለትንሣኤከ ትንሣኤ ጻድቃን ዘከሰት አቀብተ መቃብር አእላፍ
ለይስሙ ገብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ አርህው ሆሃት ርግሰተ ገቦየ ትራዩ ሊተ ሰላም ለትንሣኤከ ከመ ዘንቃህ እምንዋም መንከራቲሁ ዘኮነን በለመስፈርት ዋቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምደ ጸላኢ ርጉም ዘእስለከ አነ ገብርከ ድኩም ሰላም ለዕርገትክ በዘማነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋህድ ይቤሉከ ለለዕለቱ ሰማያውያን ነገር መንግሥቱ ዘለዓለም ወምኩናኑኒ ትውልደ ትውልድ ሰላም ለዕርገትክ ዘፈጸመ ቃሎ ወለምጽአትከ ከዋላ እንተ ያስተጋብእ ኩሎ እምኀበ አቡከ ክርስቶስ በመንበረ ስብሐት ዘሃሎ አውረድከ መንፈሰ ቅዱሰ በአምሳለ ነፋስ ወአውሎ ሰውከ ኃጢአትየ ያዌ ወያርእ ኃይሎ አልቦ እምሰብእ ዘከማይ አበሳ ኃጢአት ገባሪ ወአልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአትየ አስተስሪ አመለ ኮንኖ ዓለም ትመጽእ ዳሃሪ አቄርብ ወትረ ስብሐታቲከ በሕማም ወበጻዕር በብካይ ወበጋር መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳየየ በገዳም ወደብር እንዘ ስእለከ በልሳን ገብርከ ህሱር አጽማአኒ በእዝንከ ወተወከፈኒ በእዴከ ነገረ ሰቆቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮን በእንቲአነ እንዘ አምላክ ተረግዘ ጎቦከ ኦ ሊቀ ካህናት ከመ ሰራቂ ወፈያት ውሉደ ራሔል ወርያ አሰውርከ በድኅሪ መድኃኔ ዓለም ክርስቶስ ዘተውህብከ ሎሞት
በእንቲአነ ረገዞከ በኩናት ለንጹሕ ሥጋከ ከደኖ መሬት ኦ ክርስቶስ ዛቀሙ ከቅድመ ገጽ ጡቡአነ ልበ ሀራን በለህጽጽ እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሎከ ዲበ ዕፅ ወወደዩከ ዲበ ዝርህኑስ ተማሕፀንኩ በጸአተ ነፍስክ በጊዜ ተስዓቱ ሰዓት አማስተዩ ከብሂአ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከስቱ መቃብራት እስከ መልአከ ሲኦል ፈራ ወደንገጸ ሞት ተዘከረነ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ እቀበኒ ከመ ብንተ ዓይን ለብእሲ ህሙም ወለብእሲ ሕዙን ናዘዘኒ እግዚኦ በውዳሴከ ወይ ኦ ዘአጸሩ ከሕማመ ዚአነ ዮም በተቀን ወተእድ ወእግር በቀራንዮ በገዳም ወልደ ባህርዩ ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም እምሕማመ ሥጋ ጽኑ ወእሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ ለመልከ ጼዴቅ ካህኑ ወበላዕሌሁ መንፈስከ ፈኑ ዘጸውአ ስመከ ወዘገብረ ተስካረክ በዕለተ ፍዳ ኢይኩን በከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቅሁ ተሞቂሃ ከፈታይክ ወበሞትከ ሙታነ አንሳይከ ለህጡአ ምግባር ገብርክ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነኒ እሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃነ ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ
ስብሃት ለከ ኢየሱስ ዘኢትሰዓር ንጉሥ ስብሃት ለከ ኢየሱስ ቃለ አብ ቅዱስ ለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አባ ባርከኒ በረከትከ በረከት ባርኮ አብርሃም ለይስሐቅ ወልዱ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሃቲከ ስብሃት
وكبر لسلوس قدوس يدلو والآب وولد ومنفس قدوس وولد ومنفس قدوس رسلوس كل جزية يأزياني وزلفني والعالم عالم آمين سبحات وكبر لسلوس قدوس يدلو والآب وولد آب وولد ومنفس قدوس رسلوس كل جزية يأزياني وزلفني والعالم عالم آمين سبحات وكبر لسلوس قدوس يدلو الآب وولد ومنفس آب وولد ومنفس قدوس رسلوس كل جزية يأزياني وزلفن والعالم عالم آمين سبحات وكبر لسلوس قدوس يدلو الآب وولد ومنفس قدوس آمين ቅዱስ እግዚአብሔር ጸባዖት ፍጽም ሙሉእ ሰማያቶ ምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ آمين ስብሐት ወክብር ለስሉስ ቅዱስ ይደሉ الآب وولد آب وولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين ቅዱስ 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 እግዚአብሔር ጸባዖት ፍጽም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ
አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጽባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጽባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት
ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀባ ለከተቶ ከይተኩ መስዋዕት ባዘነ ከማዛታ ወዘካርያስ ካህናተ ቤተ ክርስቲያን በኩሪ ፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ምላም ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላም ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አነሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንሄ ጥቅመ ኃጢአትየ ወኃጢአተ ኩሉ ሕዝብከ አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረክሙ ያወይ ፍቅራም ወደ ክርስቲያን እግዚአብሔር ይባርክሙ ወአርባም ተአልባቢክም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቅሩ ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። እንክድመ ተአምሪት ነበ ወይስመ ዘለቦና ስሙ ባይዛንኩም አንበሩ በልብኩም እበያ ወክብራ ወዳሴሃ ለእግዝእትነ ማርያም ዘውራይት ማርያም ሜሪል ማርያም ክሰ ሰማያት እግዝእትነ ማርያም ነውር ማለም እለ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ወለ አዳም ለብስታ መረው ቅመጥ ወፅ እግዝእትነ ያውቀው እንቀርሰ በሲቱ ሚከርታ ዘይጸውሮ ለበእግዝእትነ ማርያም ጸበተ ጽበቁሉ አይን ዘይሰሚያቶ ዋይል ዘክራክ መለቶ አልና ዘይክላለቶ አብጸቶ ወባይቱ ንስተ ተነገረኩ መጠነ ተክለ እግዝእትነ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ ዘ በብዛ አምሳል አሰራቱ ስሮ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእመት አረን ካን መንገለ እማስማ አቡሃ እያቸውን ሰመላዲታና ለመኑ ተወቦቶ ደንግልና እምውልደ ሰብእ ለመላእክት ተክሉም ድንጋሌ ልናስማ አበሰ ወቶ ተወሩድ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አወ መኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃለኒ ነቢይ ለሰር መላእጢአት አልቦ ዘጸረ እሳት ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአብም ኩለን አንስልና ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ ብንትናንቅተ ማርያም ኮኖተ ለአምላክ መድረፍ ሳተ ማርያም ወለደተ ለአምላክ በድንግልናሃ እግዝእትነ ማርያም ንግርት እግዝእትነ ማርያም ስብክተ ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ስመ ይዝቤድ አቁምላ ጣናዋ ቤተጸጋ ለዘይትላካ ሰና መለክተ ተአመንዋ በኩል በኮመን ዘይትናፈቁ እስመ ይድ መላእክትኩሙ ቅድመ ስእላ ስግዱ ወይበል ኩሎ መላእክተ ሰማይ እሰግድለች ወድሰች እግዝእትየ ማርያም በቆመ ወድሰች ዮሐንስ አፈወርቅ በድርሳን ተፈሥሒ እግዝእትየ ማርያም ቅድስት ድንግል ዘተሰጎ እምኔች እግዚአብሔር ቃሎ ጻምኔች ተፈሥሒ ተመናን ዘወ ጻምኔች ነላብሔር ዘበአማን ዘሐሰሰ ለበግግሮ ሰበረቆበ ጦረ ዲመመት ከፍቱ ተፈሥሒ እግዝእትየ ማርያም ድንግል ማርያም ተብቼ ተበትከመ አይሰረ ሔዋን መንተገደፋ እግዚአብሔር ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስትን ተፈጻች እግዚአብሔር እንዘይጽያ እንዲበነ መናብሮ ወበአውሰትች ተፈሥሒ እግዝእትየ ማርያም ዘአሰራ እምኔች እግዚአብሔር ቃል ዘአርበ ቅዱሳን ይሁ ተፈሥሒ እግዝእትየ ማርያም ንግል ዘሰምረ ብች እግዚአብሔር ትወልድ ነች ቃል ዘንሰግለቱም ሳው መንፈስ ቅዱስ ተፈሥሒ እግዝእትየ ማርያም እሞ አንት ለዘሐዋርያ አነ ተፈሥሒ እግዝእትየ ማርያም ዘወለች ለአማኑኤል ዘአቀበ ማየት ምናች እንመለምስና ምድረደቱ ሰላም ለች እግዝእትየ ማርያም ተወለች አምላከ እንተ እየተነሰት ወመሰረተ ማኅፀንች ሰላም ለች እግዝእትየ ማርያም ተወለች ንጉሠን ዘይትራወን ዘይትወለድ አንቀጸ ማኅፀን ምንላቸው ሰመች እማ አመተ በልደተ መድኃኒነ ቅዱስ ሰላም ለች እግዝእትየ ማርያም ስመ ረከብች ሞገሰ እግዚአብሔር ምስለች ጸልዮ ሳለን ምሕረት አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ወምሕረተ ፍቁር ወልዳ የሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ወሀተ ዕለተ ይቤላ ለእሙ እግዚእነ ኢየሱስ ክርስቶስ አይ ሐዘን ይአቢ እምነ ሐዘና ዘረከበች በእንቲአየ ወትቤሎ እግዝእትነ ኦ እግዚእየ ወአምላኬ እሉ እሙንቱ ሐሙሳ ሐዘናት ይአቢ በኀቤ አሐዱ እምኔሆሙ ሰብእ ተነበየ ስምዖን በእንቲአከ በቤተ መቅደስ ከመ ይቅትሉከ አይሁድ ወካልኡ ሰብአ ኃጣውኢከ በቤተ መቅደስ እንዘ አሐሰሰከ ሰለስተ ዕለታተ ወሳልሰ ሰብእ እዜከር ዘአሰሩከ እደዊከ ወእገሪከ ወአመ ቀሰፉከ በዐውደ ጲላጦስ ወራብዕ ዘከመ ሰቀሉከ ማእከለ ክልኤ ፈያት በዕለተ ዓርብ እሩቀከ ወቀንወከ ወሐምስ በከመ ወደይከ ውስተ መቃብር ሐዲስ ወይቤላ እግዚእነ ለወላዲቱ ድንግል ማርያም ዘዘከረ እለንተ ሕማማተ ወሐዘናተ ተዘርከበች በእንቲአየ እንዘ ይብላ አቡነ ዘበሰማያት ወሰላመ ገብርኤል አነ እሠራ ኃጢአቶ ወውርሰ መንግሥተ ሰማያት ወእመጽእ ሀብየሁ ምስሌች ወወላዲቴ ወአስተርእዮ እምቅድመ ሞተ በሳልስ ዕለት ወዘንተ እንዘ ይብል ሰምዐ ደቅሶቶ ጸሐፈ ውስተ መጽሐፈ ተአምሪሃ ለእግዝእትነ ማርያም ከመ ያንብብዋ መሃይምናን ጸሎታ በረከታ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታትሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሉ ላዕለ ኩልነ ሃሌሉያ በበዛ ሂሩትኪ ማርያም አድኅነነ ተአምርኪ
ናዛዚትነ ማዘን ወኃይለ ውርዝትነ ምርሳን በመዋዕልች ተጸውረ ቡልየ መዋዕል ሕፃን ማርያም ተስፋሁ ለቅውጣን በጊዜ ጸሎት ወዕጣን ወበጊዜ ለነሶ ቁርባን ለናዝዞት ውስተ ዝመካን ወላዲተ አምላክ ማርያም በለሰብሳ ወሩካቤ በይነዛ አቅረብ ኩለቺ ቃለ ይባቤ ፈትትሙ ወረቀት አቦጭ ማሃዞ ለነዳይ ብሲ ዘረከቦ ምንዳ ህብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዛርያ ስብሐት ለኪ ማርያም በህልቆ ጻድቃን ዘገዳ ስብሐት ለኪ ማርያም በህልቆ ርደቱ ለዝናም ስብሐት ይደሉ ለታምርኪዮ ወበታምርኪ ተፈሳ ኩሉ ዓለም ብምልኣ ምድሪ ብሰፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲኽ ዘማለድ ክሎም ኣማልድልና ከምቶም ዝለመን ክሎም ለምንልና ከምቶም ፀግ ዝኾንክዮም ንዓና ድማ ፀግዑ ኩንና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ኢየሱስ ክርስቶስ ጡመ ስም ለዘይጼውዖ ኢየሱስ ክርስቶስ ስብሳይ መድኃኒት ለዘይጸሞ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳው ለጸባኤነ ይጥበው ባልታው ነሲዮ ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅተ ወይነ ገበሁ ነቤተ መራሁ ውስተ ደብተራሁ አመይት ጋቡ ለመሳ ስርጓን ሃራሁ ትብሃ ሥጋ ከንስየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ብላይከ ንትመነይ ከመ ንርአዮ ውስተ ጽዮን ሱራፊ ለስእለተ ኦሞትከ አምላካዊ ለቁስልነ አጥዮ ለጥብሃ ሥጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ አርጎ ዘጎቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይጉራት ዓለም ለዮድ ከመ ከልብ ርሂቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ የሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አክብርቲሁ ወአእማቲሁ ኩሎም ክርስቶሳውያን ለዓለመ ዓለም አሜን። ወሃሎ አሃዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሐሆሙ ለእስራኤል ወመንፈስ ቅዱስ ለአሌሁ ወአርአዮ መንፈስ ቅዱስ ከመ ይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ በእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዝየ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ዘአስተዳሎከ ቅድመ ኩሉ ህዝብከ ከመ ትክስት ብርሃነ ለአሕዛብ ወክብረ ለህዝብከ እስራኤል
ويوسف وأمو ينكروا بأنت زينبب لأليه وباركهم السمعون ويبيلا لأمو مريم ناهو زنتو هسان سيوم لدقتهم ولا تنسأتهم ولا بزهان أموست إسرائيل ولا تأمرت بزيت واقسو ولا جسايبو واستلبتش كينات نفاكيه كما يكسد هلنا لبوم ولا بزهان ساهلو ومهرتو يهالو مثل كلنا حزب كريستيان لعلم عالم أمين عمت مسل كننو مثل دم قبو وعيقار أماهيس أنكو نفسي واستديك كبور يسوس كريستوس اكزيا سمايات ومن يتواقسو بأنتي آية تقرأتك ببت وتسيطتك كمجر بهداد هاليلويا بسايل مهرتك عادهنن تاقلو سقا ونفس سبات لك يسوس بأفا كل ودوس سبات لك يسوس لأروقان لب سبات لك يسوس قداس يسقا ونفس سبات لك يسوس لعالم عالم نقوس سبات لك يسوس قال أب قدوس أبسمات نبرا بونا سمكاي قدس منقصتخا تمسا فقادكا خمتا أبسماي كمدما مدريخو نعيلة نقرانا لو مهابنا نحنا نزبدلونا بدلون كم زحدقنا لهم بدلنا بسانا حدقلنا كاب كله فاد احنا النمبر نافتنا يتأتونا من قسن حايلن كبرن زلالمنا تكايم وامين وبزت يا مريم بناي قدوس جبريل ملاك سلامتا سلام لك بحلينا خدنقلخي بسقاخو اندنقلخي عدك زيابير قويتا سراويت سلام لك الله سخيخ بنشت برختيخي فرمح سنكو مبروخيو او ملئت ጸጋ እግዚአብሔር ምሳኺዮ ኦ ፍስሕት ደስ ይበልኪ ኃጢአትና ኸሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን እስየብህ ጸጋከ ኦ مالت وليلت نفينو عكوتيت بأنت فكر سب باود بيلاطوس زموت ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ
ከርሱ ከመ ነደ እሳት ቀነውን ይቤ እደውየ ወእገርየ ወሆሎቁ ኩሎ አይጽምትየ ከመ ሰራቂ ወፈያት ጸፎኒ መልታትየ ይጸልመ ወወርደመ ኮነ ወከዋክብት ወድቁ ፍጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነም ግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በሀቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ እኪተ ማህበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሞ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድህን ከመኦፈ መንጢት እንዘይሴጽራ ገጹን ከማንበሳ ተንሳይከ እንክቡድ ንዋምከ ይታፈር ወይስሩ ኩሎሙ ጸላእትከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም አሜን። ጸሎታ
ለማርያም ወስለታ ያድህነን ማአተ ወልዳ ጸሎታ ለማርያም ወስለታ ለሕዝበ ክርስቲያን ይቀቦሙ ማአተ ወልዳ ጸሎታ ለማርያም ወስለታ ለነፍሳተ ሙታን ያዕርፎሙ ማአተ ወልዳ እግዚኦ መሐረነ እግዚኦ እግዚኦ መሐረነ ባርከነ እግዚኦ አምላክነ ውስተ ንዋየ ሰማይ ተወከፍን ጸሎተነ መሐረነ እግዚኦ ወተሰሃለነ መሐረ አምላክ መሐረና ይቅረበሃ ለአምላክ ቅረበለልና ኃጢአትናን አበሳናን አርሒቅካ መወዳእታና ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ሕልና ኸደንግል ይኸይ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹን ንስኻ ንስ ብርኽቲ ኢኹ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እንታ ገለኩ አሕዛብ ወሕዝብኒ ነበቡ ከንቶ ወተንስኡ ነገስተ ምድር አሕዛብ ወሕዝብኒ ነበቡ ከንቶ ወተንስኡ ነገሰ ምድር አሕዛብ
ወሕዝብኒ ነበቡ ከንቶ ወተንስኡ ነገሥተ ምድር አሕዛብ ወሕዝብኒ ነበቡ ከንቶ ወተንስኡ ነገሥተ ወመድኃኒነ ኢየሱስ ክርስቶስ በአማን ቅዱስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ
እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ከም ቃልካ እንብረና ትንበብ ቃልካ ንዓና እሞ ንዓና ምዃኑ ተረዲእና ድማ መገድኻ ክንሕዘሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ስኻ ርድኣና እዚ ዕለት እዚ ህይወት ከፊልካ ስኻ መይትካ ህይወት ዝሃብካና ተበጀኻና ዕለት ኢና ኣብ ቤትካ መፂና ንዝክር ዘለና እሞ ሓጢኣትና ኣበሳና በደልና ርሒቕካ ድማ ከምቲ ነቲ ብየማንካ ተሰቕለ ሽፍታ ንዓና ድማ ዘክረና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ ይሞነ መወዳእታና ፀበቐልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ርህወሎም ጠሚዮም ፀሚኦም ዘለዉ ንስዓዮም ብስጋ ብነፍሱ ተኣስሩ ትሓዮም ፋሕ ዝበሉ ኣክቦም ኩሎም ዝዓረፉ ድማ ኣብ መንግስትኻ ተቐበለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹም ብሕልና ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት መንግስቶ ጽድቆ ዝኣወፈየና ኣወፈይኩከ ነሱ ወእመኑ እስመ ቀርበት መንግስተ ሰማያት ኣውሎጅ ጭርዮስ ኦ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋና ንዑ ይኹን ወንጌል ማርቆስ ምዕራፍ 15 ካብ ቁፅሪ 1 ክሳብ 15 ምስ ወግሐ ብኡ ሊቃውንቲ ካህናትን ዓበይትን ጸሓፍትን ብዘለቱ ዋዕላን ምኽሪ መኸሩ ንኢየሱስ ኣሲሮም ወሰድዎ ኣሕሊፎም ከዓ ንጲላጦስ ሃብዎ ጲላጦስ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ንስኻ እኳ ትብል ኣለኻ ኢሉ መለሰሉ ሊቃውንቲ ካህናት ድማ ብዙሕ ከሰስዎ ጲላጦስ ከዓ ከም ብሓድሽ እንሆ ክንደይ ይኸሱኻ ኣለዉ እኳ ዶ ኣይትምልስን ኢኻ ኢሉ ሓተቶ ኢየሱስ ግና ጲላጦስ ክሳዕ ክንዲ ዝግረም ሓንቲ እኳ ኣይመለሰን ብበዓል ድማ ዝለመንዎ ሓደ ካብቶም እስራት ይፈትሓሎም ነበረ ምስቶም ጋሮ ዝገበሩ ኣብቲ ጋሮ እውን ነፍሲ ዝቐተለ በርባን ዝበሃል ተኣሲሩ ነበረ እቶም ህዝቢ ድማ ደይቦም ከምቲ ልማዶም ክገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃውንቲ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም ኢሉ መለሰሎም እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም ጲላጦስ ግና ከም ብሓዱሽ ነዚ ንጉስ ኣይሁድ እትብልዎኸ እንታይ ክገብሮ ትደልዩ ኣለኹም ኢሎም መለስሎም ንሳቶም ግና ስቐሎ ኢሎም ከም ብሓድሽ ጨደሩ ጲላጦስ ከዓ እንታይ ክፉእኸ ገበረ በሎም ንሳቶም ግና ዓው ኢሎም ስቐሎ በሉ ጲላጦስ ድማ ፍቓድቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም ንኢየሱስ ከዓ ክስቀል ገሪፉ ሃቦም እዝኒ ዘለዎ ይስማ አሜን ቃለ ቅዱስ አሜን ቃለ ቅዱስ ወንጌል ክብሮሙ ወሞገሶሙ
ለጻድቃን ዝንቶ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ረድኤት መርህበ ፍኖት ዝንቶ ውእቱ መስቀል ክብሮሙ ወሞገሶሙ ለጻድቃን ዝንቶ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ረድኤት መርህበ ፍኖት ዝንቶ ውእቱ መስቀል ሃሌሉያ ሃሌሉያ መርህበ ፍኖት በፍኖት ረድኤት ወኃይል ረድኤት ወኃይል ዝንቶ ውእቱ መስቀል ዝንቶ ውእቱ መስቀል ነቢያት ወሐዋርያት ነቢያት ወሐዋርያት ወሰማዕትኒ ወሰማዕትኒ የአምኑ ቦቱ የአመኑ በቱ በኃይለ መስቀሉ በኃይለ መስቀሉ ለክርስቶስ ለክርስቶስ ጽንዕነ ቤዛነ ጽንዕነ ቤዛነ ዝንቶ ውእቱ መስቀል ዝንቶ ውእቱ መስቀል ሃሌሉያ መርህበ ፍኖት ረድኤት ወኃይል ዝንቱ ውእቱ መስቀል ነቢያት ወሐዋርያት ወሰማዕትኒ የአምኑ ቦቱ በኃይለ መስቀሉ ለክርስቶስ
ነቢያት ወሰማዕትኒ የአምኑ ቦቱ የአምኑ ቦቱ በኃይለ መስቀሉ በኃይለ መስቀሉ ቤዛነ ዝንቶ ውእቱ መስቀል ዝንቶ ውእቱ ዝንቶ ውእቱ መስቀል ወሰማዕትኒ የአምኑ ቦቱ በኃይለ መስቀሉ ለክርስቶስ ጽንዕነ ቤዛነ ዝንቶ ውእቱ መስቀል ነቢያት ወሰማዕትኒ የአምኑ ቦቱ በኃይለ መስቀሉ ለክርስቶስ
ነቤዛነ ዝንቱ ውእቱ መስቀል ጽንዕነቤዛነ ዝንቱ ውእቱ መስቀል ቤዛነ ዝንቱ ውእቱ መስቀል ጽንዕነ ቤዛነ ቤዛነ ዝንቱ ውእቱ መስቀል ዝንቱ ውእቱ መስቀል መስቀል
ውእቱ መስቀል ዝንቱ ውእቱ ዝንቱ ውእቱ መስቀል ዝንቱ ውእቱ መስቀል ጽንዕነ ቤዛነ ጽንዕነ ቤዛነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ጽንዕነ ቤዛነ ጽንዕነ ቤዛነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ጽንዕነ ቤዛነ ጽንዕነ ቤዛነ ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል በፍኖት ረድኤት ወኃይል ዝንቶ ውእቱ መስቀል ነቢያት ወሐዋርያት ወሰማዕትኒ የአምኑ ቦቱ በኃይለ መስቀሉ ለክርስቶስ ጽንዕነ ቤዛነ ዝንቱ
ለጻድቃን ዝንቶ ውእቱ መስቀል አክሊለ ሰማዕት ሰያሜ ካህናት ሞገሶሙ ለሐዋርያት መስቀል ረድኤት መርህ በፍኖት ዝንቶ ውእቱ መስቀል ሃሌሉያ ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ብሩህ ዘከለላ መልአክ በሰላም ተናገራ ወይቤላ ተፈስሒ ፍስሕት ቡርክት አንቲ እማንስ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ወጥረ ይሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ማረነ ሃረነ ክርስቶስ ሃረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለንዮ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታነ በሳልስት ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ በስብሐት ይኰንነ ሕያዋነ ሙታነ ተሳሃለነ እግዚኦ ስብሐት ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቶ ይደሉ ጎይታን አኻ ኩሉን ዝፈጠርካን ዘይትረአ አምላክ ብኩልንትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቃል ኢኻ ንስኻ ብዘየቋርብ ምስጋናን ባዕሉ ሰላይት መላእኽትን ትምስገን ኢኻ ብዘይተፈጠርካ ብኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውጥ መምገርጋና መመር ኢኻ ዘይጠፍ ብርሃና ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ
العالم من قص غاز مسكانات زين سالسا جزينا بخا كاب أبنا نقرب لنا كل فترة دما بمرعاد منفس فرحاتني مسكنا كله أقول نفس روح كلهم نفسان صار كان باغا صني عم نبرو منافسهم صوم حسم أولاد كابنا زدقا كابتفات وربي وزخون كان نسخا نابتنا جل العالم تسام دحان زلو تقيم كوزخون كان نسخا نتام باريش النقطة تدحن نتام دربدا زلو خاب صقحات تحونا تمام تور ما زلو خمساتهم تنبر كما أسرت مزبط حقنا المساكين زبخين زنازهم نتهم صامو دما بمسكل زبجهم نتهم أو توكلنا كل ما عاد كان زملس ندرق نسخا وقويتان أبياتنا ورياتن بحبون إذا مسكون خانا أغاني ودسنا مسكنا كان لنا أما هذا ريوات من تخنا عرف بأخا منا فقر كان كبرنا امتزاد كاك من ملالس كبرنا وقويتان كلنا عيشنا عبيتن مما حضرنا ونقاسنا مقاسين بمرات كحلو وقويتان أملقنا بروح من قسنات كائم وقويتان أملقنا بروح من قسنات كائم وغاب كل معلم مسكانا أنا أبن ولد من فت كل سكبا لو من كل ساعة نولد ولدا زي ود أنزل عالم عالم زيالك لا عالم عالم يا هالو مثل كلك مثل نفسك لا أملاك هلنا لبك እግዚአብሔር አምላክ እግዚአብሔር አብ ወወልድ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕልዎ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእካና ዘይርከብ ብርሃን ከዓ ጸግኻና ነቶም በኣኻ ንኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዓት ካባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድነት ትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘልየና ፈሊጡ ፈቓዱ ይህበና ብዘይምርመር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ
نعخا نبارخن اللونا نعخا دما بأخا دما كنسأنع بإمنة زي قوارج قالهابنا أو قويتا نحنا باروتكا نمسكنك اللونا سمعنا نعباسات قال نسبرات مركوس نعورات برهان نحنكاسات اقري اللمصامات منسي بحمام تتحزم محوين صمامات فوسون كايوم موزلفون صلمات كاسغيو برهان زفتر زي عرب صحاي زي طف مرات يخل صعب للقدسانو زبر صحايو بمدفتاو نخل سلمات عالم زفتر يسب مدحان توليد كان نخل تجلسكا نفس زملسكان سغاخان نخل دما ببزلي قدم كحلقان ملاز بتركب بخل جيس عالم نمدت فتر كان سخاخا كابتن تطبنا مرون كاب ابنا بزعلم تلاقى زهلاوي زي برسن زي مرمرني زي منفسين الزبسر كان نسغن نسغا مسغني خاسم كون مسنكري اوغيتا من انت زين احنا بارد كان ود سكالونا نسالساي غزينا بخنا قربالونا زي لوتنات كامنت هابنا بو دما ماسر موت كنسعر جبركنا كابسب مرعته خونو نتم باخا زامنو قلو حلنا ذهب كان سخيخا نخلو حيل صلاي بمنفس كنرقص هابكنا زي فتاح نفتح دما مسحبوخا فقر جبركلنا أب ما أخلنا خوين كعركنا وقويتانا توم ظلمون خاص معيهم وقويتا زمن لمنك وناين كسس أب جيزي خسي أب لعلت ألاينا ده عودها بنا خاب مثل ألا نحلو زي قوارص ألوتها بنا أو زلالة ما ونقوس ما نما بلتا أنانا نزغتامات تقبل بحاديات نزرو خصوب بمحرت كانسم نعياسو على بم نتفاعات ملس عبيت ما أسرت نزل وادحن اسم لك اكزيو أملاك منجست بوروك مثلك لأملاك نعخنا سرت أباتن عقابة ألبابنا علبنا نزبرا خالنا صلمات حنا نون أرحي كابنات كأمر زخلل كنا نسخاخا نتنتفاتو فينا يتسمس قرر دخل حن كايو بزيت أفك حدث كايب تزاز كارما ستتات أفنت تفر لخايو بما تودخا وانت بجخايو أقويتا ما انت زنحنا بارت كان مسجنك كالونا كالونا لك أنا ملاقت بزي قارب مسجانا ماليت كل ساعة زمسجنو خيخا أوجويتا زاجاز سبا كوديت بمهليت كل ساعة زمسجنو خانا يكبر مسجانا أيوك قدم مسحاز نبرنات كا قالنات كا مغرنات كا تبابن
ناتكا مبصحن زلاكا يخا علم كي تفتر مسخا هلوي زخنا ووت بحر سبن مدحان بسغاز تقلص قال كبارعوت حتيات حرازوت عنا ودخان فقرخان قويتانا يسوس كريستوس يو سلازي يو قويتان حنا باروت كان ودسك اللونا كم عم قلبنا مثال سايجي وداسي نقرب كالنا نفس تعطى زر نجنقهم فيشلت زي بلنا توم تصد زقبلا منزر دمن نتم أبرق رجحت يعطوا توم ساقي مدحن تمي عزحل انقفاز بقللهم عاركم منان صار كان زمسكر لهم نصحن مدري أم بصدق نزل أبوع وسماعي نما بلت كدان زغت ما زالنا تامر أمس جانا أمنة نقوى من فسنا بسجان حيلن كتكون تغلبت كرسيان كنا مرازب او غويتا كيربنا كل ساعنا خنا ودسنا بو امثال منقص قابل باتنا نفلط علينا باخام بفقر ودخان غويتانا يسم بو مسغانا صنعتن زلكان زل عالم عالم اكزينا يسوس زبطو لك سبها العالم آمين آمين لزان كهن أمكو بالنوان سبحات لولفو وسنم صنهما سبحات لمنفس قدوس لزعوز أمين يبلو ملائكة السماء بجدانك قالوا سلسباك قالوا بأمان يرسموا بمريم ولادتي لمننا محر أملاك محرنا يقربها لأملاك يقرب لنا صلاتنا لمعننا عطانا صومنا مهليتنا كل تقبل لنا حجنا رجو مسوات دما نعخان خبري نعنا دما قص كان مرأي قبر لنا الصوم زد ما سخات رئوس سخات تقبل الصوم قبر لنا كل أكلاتنا كبحما أنا قراسمك مع زغرر محرز زور سلامن هدأتن رقعتن زمص صومن صلاتن قبر لنا برهان الدت كادما بدحنا سلام بصحنا عالم سلام نزازل لنا يهاجر سلام هاجرنا نهزبنا نقرابتنا أمن قنا دما سلام حبنا زي ترخي بزل سلام دما نحق سلام ناتكا سلام قبرلنا أب سلام كل صبق نجار اللمو السلام ناتكا يخون لنا نتتهبنا سلام دما كما يجرنا خم نحزة دما مستير كان طبب كان جلس ألنا أمره عدلنا عبدينا قدس رنجل مريم بركات رديت كفلنا كم زبزعلات زي نتبزي بيمان كات تسقل شفت تذكر كيان عنا دما حتياتنا حديكا بدلنا رحيكا دما كم أبتات مسمن قصة تذكرنا أب سمايات نبر ربنا سمكاي قدس من قصة تمسا فغادكا أنت بسماي كم دما من ريخو نعلت جرانا لمهبنا إحنا نزبدلنا بدلون كم زحدقنا له بدلنا بسامح دقلنا كفواتنا فتنا يتيتونا من قصة كبرز زلالنا تكاي معامين أو زتي مريم بناي قدوس كبريم مناصر سلام لك له حلنا خي دنقلي خي بسقاخ وندنقلي خي دجابير سواد قويتا سراوي سلام لك له سبيكا وانس ركر سوي ومل يا بيهر مساخي أو في الزيت داسي بالكي حياتنا أخسر يلنا نفتو ودخي يسوس كريستوس منتانا محرات لمن لنا آمين
ተሳልከ እግዚኦ ምድረከ ሃሌሉያ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃብ የሰላም መድኃኔ ዓለም መስቀል ለለነአምን መድህን ወሚጥማተከ እምኔነ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልየክሙ አብ ተሳሃልከ እግዚኦ ምድረከ ሃሌሉያ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃብየ ሰላም መድኃኔ ዓለም መስቀል ለእለነአምን መድን ወሚጥመአትከ እምኔነ እግዚኦ ሃሌሉያ ሰላም አብ ሰላም ወልድ
መንፈስ ቅዱስ ያሉ ማእከልክሙ መዝሙርና መዝሙር መላእክት ተቀበልካ ተቀበለልና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንሳና ሓደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግል ብስጋኹ ድንግል ኢኻ ደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ስጋ ንስብርኽቲ ፍረ ከርስኹም ብርኽም ተጸጋ እግዚኣብሔር ምሳኺ ኦ ፍሴት ደስ በልኪ ኃጢአትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ኃጢአት ለምን ነቲ ምእንታኻ ጽልን ዘቕርብን ካህና ይትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖ ንስማዕ ኣታ ሰብ ስርየት ኃጢአትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒን ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፃእካ እያ ባዕድ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓጽወልካ እያ መርዓዊኣ ኣብ ዝመፀ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕድ ግን ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ኃጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ዓለም ምስጋና ይኹን አሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒኻ ኣብ ርዛሓው እዚኣን ቤተ ክርስቲያነይ ካንጻየ ናይ ስእሊ ኣፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ኃጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና ባዕሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና ንግበረና ንኹሉ ዝኻውን ፍትሐዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሐኒ ኦ ጐይታ ንሰሊቃና ኦ እግዚእታ ኣይረፍ ነብሲ ኣቡነ እንጠንዮስ ኦ ጐይታ ንብፁዕ ጳጳስና በመቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን
أنا أقول إسن عن ببتن مزمران عندنا قلن من كوساتن رداء طوارن زبلن زغتاماتن سوتنا نسن أبز قدس بتكريسيان كا قيمة من زلوا هزبخان كلهم ذكر بأمنة كرسوس أصنعيهم وقويتا بقنا عيمانة أني عم زمتو أبوتاتنا نديتاتنا نحواتنا نحتنا نذكرهم نفسهم من مس أبراهام نساق إني أيقوبنا نبر أنا وين كاب كل بدلين مرجمن كاب قعدتين كاب حسيقة من محل موجازنا دحننا بقعدتين برخصتين مسكعات لو عيمانة من مس أرماوي يعني نكمل مرة دحننا وقويتا طبابن حيلن لبن مسو علن أي مران هابنا كل ساعة كاب زفاتاتنا كل قبر سيطان كاب جيخ سانزل علم فتسمنا كمن نرحق قبرنا وقويتا فقر كان دليت كان كل ساعة كم فتسمها بنا سمنا ومس كلهم كل ساعة سمايتاتنا من قصة سمات أما صحفي وصحفلنا بقويتنا يذكر ساس مسؤول اسمان فتس كل سن مسجانان سلطان بؤذل لك على من كل ساعة نزل على معلم آمين منفس قدس بركليت اسمع سلام
بسم آبن والدن منفس قدسن حدا عملاق منفس قدس بأغاب سمايات وريد صلى الله زعل الزياء كندي تفرح يا زاس عزياء كندي تسمم يا سلام إزيابير مساين مسكلكم من ما انتو هلو بسمنان بفرحاتن قمون صليون ቤተ ክርስቲያን ስርጉት ረፋቲሃ ጳዝዮን ቅድስት ቤተ ክርስቲያን ቤተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅዱሳን ወይታገሰ ከሚያስሙ ጸሎተ ቅዳሴ ተመሰወም ቁርባን ይሰደድ ቤተ ክርስቲያን ስማማሰነ እግዚአብሔር ዋስተከረ ቁመተ ንጉሥ ሰማያዊ በሥጋ ወመንፈስ ከመ ዝማሩ ሐዋርያት አብተሌሶ ውእቱ መሶበ ወርቅ ሰማያት ወሀቤ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረብዎን ምእንቶም ዘምፅን ዘክርን ኩሎም ኣብ ሰማያት ዘላ ዓሶም ኣቦም ብዝበለፀ ድማ በዛ ዓለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦን ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ክቡርን ዝኾነ ናይ ባረትኮ ኣመሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መግሳብ ዘክሮም በዙ ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ገጽካ ባይትምለስ ተቆጢኻ ድማ ካብ ባርያኻ ኣይትፈለ ረዳ ኩነኒ ኣይትግደፈኒ ኣምላኸይ መድሓኒኒ ኢኸሞ ሸለላ ኣይትበለኒ ኣውሎጆ ችርየስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦስ ጳርማመጦን አላንቲንን አሜን ክርስቶስ አምላክና ዝህብስ ዝን ስረት ኃጢአት ዝብኻኸውም ብሓቂ ብየማን ከዓተብ ኢድካውን ባርኽ ብሓይልኻ ቀድስ ብመንፈስካ ኣጽንዕ ዝህብስ ዝን ስረት ኃጢአት ዝብኻ ይኹን አሜን ኦ ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን بلفت بفتان بشتون كم زقنا زخم خم سمر كلهم كم أسمرلنا آمين أبدي أبير أب سريت حاتيات نمركاب زقداس يزيز مسجانا زيز عبيت زقبل يخون حيلن برهانن قداسين نزابية كريستيان زي أيخون آمين أو يا أبير أملاخنا أبرخا قربان أبيل تقبل كان نواشت مركب أبراهام أبرس إنبان إلياس أبن باكر مليوس نداويت أب دورنا إياه وسويت أبيت مقدس 2 سنتيم كم بلت تقبل كاكم نقدسم كازقربو نحات باري أخو مبان قرآن تقبل بجحات ياتيخون بزع عالم زمز سناي واقف ديو لمن كل ساعة نزل عالم آمين እግዚአብሔር ጓሳየዩ ዝጎድለኒ የብለይን ኣብሉ ምዕሻኻየ ውዕለኒ ናብ ዘዕርፈሉ ማይ መርሓኒ ንሱ ንነብሰይ ደኣ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምርኩስካን የጻናንዓኒ
ብሩባሩባ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጸላተይ ማኣዲ ትሰርዓለይ ጽውዐይ መሊኡ ይርብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘለኣለም ዓለም ክርስቶስ ኣምላኽና ናይ ብሓቂ ጎይታና ናብ ቃና ናይ ገሊላ ምፀውዕኻ ዝመን ናብ መርዓ ምፀውዕኻ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ እውን ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓት ንህይወት ነፍስናን ስጋናን መንፈስናን ዕርጉን ፈውስን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን መላእ ንሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኣሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ኣሜን ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ኣሜን ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ ብኽሪ ክርስቶስ ካህናት ዝኾኑ ናይ መልከ ጸዴቅ ኣሮን ዘካርያስ መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደግና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላም እብለክ ኣለኹ ንስኺ ብሕልና ኸድንግል ኢኺ ብስጋኹን ድንግል ኣደ እግዚኣብሔር ጐይታ ሰራዊት ንስኺ ኻበ ንስብ ርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስይ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጐይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዶ መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ለእግዚአብሔር ኩልክሙ አሕዛብ ወይሰብሕዎ ኩሎሙ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም አሜን ሃሌሉያ ወለዓለመ ዓለም ሰላም ለኩልክሙ አኩቶ ለገባር የሰናያ
እግዚአብሔር መሃሪ ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቡኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን እዩ ሓሊውና ነቕሪብና ተቐቢልናን እዩ ተማዕቕብና ናጽኒዕና ክሳዕዛ ሰዓት ዚኣዊና ብፅሕና እዩ ሕጁ መዛቕድስ ስዕለ እዚኣን ብኩሉ ዘመን ህይወትናን بفصم سلام كحلونا كل نزعج يا بير أملاخنا لمنولونا كل تحزابون قويتنا أملاخنا مدحنا إيسوس كريستوس لعل كل قبرن ما أنت كل قبرن أو إيش كل قبرن نمسكنا كلنا سلسور كنا نزردا خنا نزحل خنا نبخاون سلز قرب كنا نتقبل كنا سلز عب كنا نزنا خنا كسعزا سعزيا ونسلز بصح خنا نمسكنا كلنا هسو واسبق كما يمهرنا እግዚአብሔር ወይሳላ ኢለነ ወይትወከብ ጸሎተ ወስእለተ ምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣ ሱታፌ ምስጢር ብሩክ ويسري لنا هاتاوئينا كرياليسو مفكر سب سلازل منك كالونا كم حرت كون دلنا نتقدس على زيان كل زمن هوتنا نعخاب بنفرا بفصم سلام كم فصم هبنا كل غناتن كل مكران حبون قون زخنه كل قبر سيطان مخرغوف عالسوات من لعال صلان أقويتا كابا يارحق كاب كلو هزبخا ونارحق كاب زريازو قدوس بتازو ونارحق زطع من زحيشن عززلنا تمنى نقربيتين كل حالي صلان كرنك السلطان ذهب كان نسخاخم كاب كلو خفو أدحنا نبالها نمبرنا فتنا يتأتونا حدو ودخا قويتانا أملاخنا مدحنا يسكر ساس من تفقر سابيل بزقبرو محرات نقرتان مساغا معرم حوم زغنا منفذ قدسن مسقانا كبرن صنعاتهم بؤذن لك على من كل ساعة نزال عالم عالم لا سلام كل كمو بحدش كلن زحزق زيابيه ربون قويتنا أملاخنا مدحنا يسكر صنت لمن علونا لعلو خلو أبزو خانت حانت قدس بيت كريسيان من تتمبان مسواتن قدامياتن عسراتن نايم ذكرتها مسقانا بزحون وحدن حبو انقودن زقربو كوبو نادليو ذهبوهم نزيب اللهم دليتو عن منقصة سماياتي قبل اللهم زلا كلو قبر بركات سلطان بطو እግዚአብሔር አምላክ ልዩ በእንተ ለአበውኡ መባ
ተንስኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ቃል ናይ ጽሁና ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ዕሲ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምንን ንምሕፀንን ኣለና መፍቀር ሰብ ናብ ዝናትካ ተም መንፈሳዊ ታቦት ዘንበርናዮ ናብ ዝህብስቲ እዝን ናብ ዝፅዋዕ እዝን ገጽካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ወይናን ፀሃዮም ነዚ ህብስቲ እዚ ንፅጋኻ ኸውን ለውጦ ኣብዚ ፅዋዕቲ እተቐድሐ ወይኑ እውን ክብር ደምካ ይኹን ንኹላትና ንመድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበሩኽ ፃሕሊ ዘንቢርና ኣለና እሞ ነዳዩን ስጋኻ ከም ዝገነዙ ከም ኣድያ ወሴፍን ኒቆዲሞስን ግበረን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽበም እዮሞ ሎምን ኩሉ ሰዓት ንዘለዓለም ዓለም አሜን። ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእና ይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን بزخنت مكرا مسكال كاكوانا حاتيات ما سرز بتكا قدسان زخن دق مزامرتخان نصحان زخنا قلقل تخانا ورياتو في الكامن فسقدس زقبلون زحدكم لهم حاتياتهم كحدا قلمي نزي حدكم لهم قلنا حاتياتهم ما كحدا قلم نزبل كايم حجونا بزق قدس بتكريستيان كا كل جزينا كنسرح نصر نصانا قلقل تخاب زعلم زي حاتيات كسسرين كل ما أسرت عبن صان كفاتون كأسرون أقويتا نسغا سلطان كناتيب كايخا حجغا مفكر سب كم حردكا نلمن ندلنا لنا من انت زنبارت كاسبوتنا نسنا بوتاتين اديتاتين حواتين حاتين من تايم انت دخم زخم كاقل قالي خاونا بكر مسوي خارس ومادنا مزلو كل مؤمنان ما امنت لمنك لنا مقد محرت كاسرقلنا كل ما أسر حاتياتنا قرص قالنا أوغيتا فلتنا بدفرت كيف فلتنا بالصحتات بتنكل كونه بفعت لبي بجورخنا بمزراب ويكافتت مسان تبدلناك نايسب دخام تفلت إخام أولوام وقرص أوغيتا كل فترتني حاتياتنا سريت هابنا بارخنا قدسنا ناس عقبرنا نقول زخام فتحيهم أوغيتا فرحسم كامل عنا قدس فار كام فسامتنا عنا أولوام أوغيتنا أملغنا مدحنينا يسوع كريستوس نسخاي خامو كبرن مسجانان كبرن نعخان نقرب لنا سماع مزخنا ربخان مساخا معر محو مزخنا منفس قدسن لو من كل ساعة نزل عالم عالم آمين. እግዚአብሔር በምህረቱ ሱምራት ገብረና ምንት ዘሐድ ነዝህብ ስጋውን ደሙን ለምን አሜን ናቱ እምነት ብንጹህን ህሉ ክህበና ምንት ሃይማኖትና ለምናለና አሜን ሳም ፈጸምታና በህብረት መንፈስ ቅዱስ ከሕልወና ምንት ማህበርና ለምናለና እግዚአብሔር ኣብ ኩሉ መከራና ፍጹም ስንዓትን تعجسن كبرنا مت تعجس نفساتنا لمن اللونا እግዚአብሔር مسعوم قصرنا من تقدسان سمايتات لمن اللونا نساتهم كم زسمرو ونحنا كنسمرو እግዚአብሔር من تخبرنا عدلهم كغفلنا من تلوخان حواريات لمن اللونا تناتهم سمايتنا كنفصم እግዚአብሔር كبرنا من تقدسان سمايتات لمن اللونا بنسو لبونا نهيمان القلب زي قلت كانعو نبيت كريستيان أقل قلتان ساتهم يومو እግዚአብሔር نوح زمان
كحلوهم منت باباسنا أبونا مكاريسن منتي نفسهم كعرف منتي بصو باباسنا أبونا أنطونيوسن نلمنا لنا እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ዘካቶም ፍርሃቶም ክሳብ መጨረሻ ተኸቦም ጫሞም ክቕበል ምእንቲ ቀሳውስትን ልምን ኣሎና እግዚአብሔር ፍጹም ቅልጥፍና ኸቦም ብንጽህና ቀርቡ ጫሞምን ፍቕሮምን ክዝክር ምት ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍጽሙ ትግሃት ክቦም እትረዳእቲ ዲያቆናት ኣነብት መጻሕፍትን መዘምራን ንልምን ኣሎና እግዚአብሔር ልማኖን ክሰምዕ ዝዓዝዝ ጸጋ መንፈስ ቅዱስ ኣብ ልበን ክሕድር ጻምእን ክቕበል ምእንቲ መበለታት ንረዳእ ዘይብለን ንልምን ኣሎና እግዚአብሔር ኣኽሊል ድንግልና ኸቦም ንእግዚአብሔር ውሉድና ዋልድን ክኾኑ ጻሞም ክቕበል ምትደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንለምን ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናን ንለምን እግዚአብሔር ሰናይ ዕድልን ሓጢኣትን ምስስራይ ካልኣይ ልደት ንዝጥመቑሉ ጥምቀት ክህቦም ብማሕተም ቅዱስ ሥላሴ ክሓትሞም ምእንቲ ንኡሰ ክርስቲያን ንለምን እግዚአብሔር ኣብ ምውኣሉ ብዙሕ ሰላም ክቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣንን ንለምን እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር ብመንገዲ የማን ክመርሖም ናብ ማሕደርዮም ካብ ሰላም ምእንቲ ክመልሶም ምእንቲ ባሕርን ብየብስን ብኣየርን ዝነግሩ ሰባት ንለምን እግዚአብሔር ነናይ ዕለት ሲሳዮም ክቦም ምእንቲ ጥሙያትን ጽማትን ንለምን እግዚአብሔር በጺሙ ኸራጋግቦም ምእንቲ ሕዙናትን ጉያትን ንለምን እግዚአብሔር ከማሰርቶም ክፈትሖም ምእንቲ እሱራት ንለምን እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ኣጋጻሞም ክኸፍሎም ምእንቲ እተሰዱ ሰባት ንለምን እግዚአብሔር ብቕልጡፍ ፍውሶም ምሕረቱን ጸግኡን ክልእኸሎም ምእንቲ ሕማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ኸቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሓትና ንለምን እግዚአብሔር ዝናም ኣብ ዘድልየ ስፍራ ኸዝንም ምእንቲ ዝናም ንለምን እግዚአብሔር ንኣፍላክ ሳውሰን ዓቕሞም ክመልእ ምእንቲ ማያት ኣፍላክ ንለምን እግዚአብሔር ንምድሪ ዝራእን ዝዕጸድን ፍረ ኸባ ምእንቲ ፍረ ምድርን ነዞም በረኸቱን ንልምን ዘሎና ዓይነ ልቦናና ኣብርሂኡ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ንእግዚአብሔር ኣምላኽና ቀሪብና ንለምን እምበኣር መንፈስ ቅዱስ ንተንስእ ለቢብና ብጸጉኡ ክንዓቢ ብስሙ ክንምካዕ ኣብ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ቅበል ንእግዚአብሔር ኣምላኽና ቀሪብና ንለምኖ ተንስእ ለጸሎት ለኩልክሙ
ብሩክ ዘነሳ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር በቃል ዘአይረገ ላሁ ርሶታነ ወመስዋዕተ ስሙረ ሰግደከ ክርስቶስ ሰማያዊ ወመንፈስ ቅዱስ ማየዊ እግዚአብሔር አምላኽና ቀደም ቢል ባርያኻ ኢያሱ ወዲ ነዌ ቅጽሪ ኢያሪኮ ከም ዘፍረስካ ከምኡ በቃል ባርያኻ ቅጽሪ ኃጢአተይን ኃጢአት ኩሉ ህዝበኻ ናፍርስ
ملاخنا باتي وابقد مي ادوي له املت تصقا تحغسي بهبل كبلا እግዚአብሔር ምሳኺዩ سقي كابان استبرغتي غير راسون بروخيو ክርስቶስ ወድኽ ለምነልና ኃጢአትና ኃጢአትና ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ومنفس قدوس رسلوس كل جزية يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ومنفس قدوس رسلوس كل جزية يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ومنفس قدوس رسلوس كل جزية يزيني وزلفني والعالم عالم أمين آمين أبوي كاسيس بقدس صلاتك ذكرني እግዚአብሔር ንኽነትካ ይሓልዋ መስዋዕትኻ ቁርባንካ መልከ ጸዲቕ መስዋዕት መልከ ጸዲቕ ዕጣን አሮን ዘካርያስ ከም ዝተቐበለ ይቀበለልካ ይፍቲ ወአቦይ ቀሲስ በቅድስ ጸሎትካ ተዘከረኒ መስዋዕትኻ የምእዝ መዓዛት አንክነትካ ካብ ጽድቂ ሓሉ ናይትበሙ أبوغر بيت كريستيان كرسات زلو مسوالك مسجدكن عطان أرونين زكرياسن كم تقبل مسوات عطان كاي قبل الكان قدوس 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 እግዚአብሔር ጸባዖት ፍጹም ምሎ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ووالد ومنفس ومنفس قدوس رسلوس كل جزية يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ووالد ومنفس قدوس رسلوس كل جزية يزيني وزلفني والعالم عالم أمين آمين وكبر لسلوس قدوس يدلو لآب ووالد ومنفس قدوس رسلوس كل جزية يزيني وزلفني والعالم عالم أمين كلون قيتانان أملاخنان مدحانينان يسوس كريستوس يفقرون بخلطوان جن دنجل كاب زخنات كاب قدس دنجل مريم ولادو زي من زبله خمت باولو زبلو سبت حدش مساج تفليخون ملغت هواري باولوس نابسب فيليمونا كافقد حدا سبع عشرة سلسته ملغت باولوس ناب فيليمونا كافقد حدا سبع عشرة سلسته كابتي بنتي كريستوس إيسوس أسور زخنا باولوسن كاب تيموتيوس حونان نابتي فورن متعبيتنان زخنا فيليمونا ناب أفبيا حفتنا نبتي مسانا
ኮይኑ ዝዋጋ ኣርክጳን ናብቶም ኣብ ቤት ፊልሞና ዝእከቡ ክርስቲያንን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ይውረድኩም። ኣብ ጸሎተይ ክዝክረካ ከለኹ ኩሉ ግዜ ንኣምላኸይ የመስግን። እዚ ኸዓ ንኣመንቲ ከም እተፈቅርን ብጎይታና ኢየሱስ ክርስቶስ ከም እተኣምንን ስለ ዝሰማዕኹ እየ። ነቲ ብክርስቶስ ዝረኸብካዮ ሰናይ ነገር ኣጸቢቕካ ምእንቲ ክትርዳእ ነቲ ዘሎካ እምነት ብትብዓት ከተካፍሎ እጽሊ ኣለኹ። ኣተሓወይ ልቢ ምእመናን ስለ ዘጸናንዕኻ ብፍቕርኻ ብዙሕ ሓጎስን ምትብባዕን ረኺበ ኣለኹ። ስለዚ ብክርስቶስ ኢየሱስ ብዘሎኒ ብዙሕ ትብዓት ነቲ ክትገብሮ ዝግበአካ እኳ ክእዝዘካ ዝኽእል እንተኾንኩ ኣነ ጳውሎስ ሽማግለ ሕጂውን ናይ ኢየሱስ ክርስቶስ እሱር ምእንቲ ፍቕሪ ኢለ ብዛዕባ እቲ ኣብ መቃውሐይ ኮይነ ብክርስቶስ ዝወለድክዎ ወደይ ኣናሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንዓኻን ንዓይን ይጠቕመና እዩ። ነቲ ብልቢ ዘፍቅሮ መሊሰ ናባኻ እሰዶ ኣለኹ። ኣነ እኮ ብወንጌል ብምስባኸይ ተኣሲረ ኣብ ዘሎ ኩሉ ኣብ ክንዳኻ ኮይኑ ከገልግለኒ ምሳይ ከትርፎ ምደልየኹ ነይረ። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊለ ወጸሊ በእንቲአነ ያድኅን ነፍሳተነ በብዛት ወራቶ በእንተ ስሙ ቅዱስ ንስኡ ለጸሎት ሰላም ለኩልክሙ ምስለ መንፈስከ ንጽሕት ወብርህት ክብርት ወልዕልት ስምርት ወልዕልት መልእክተ መንፈስ ቅዱስ ዘተፈነወት ማፈ ጴጥሮስ ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳት አግብርቲ ወሃይማኖት ኩሎም ክርስቶሳውያን ለዓለመ ዓለም አሜን። ቀዳመይቲ መልእክተ ጴጥሮስ ምዕራፍ 3 ቁጽሪ 18 ክሳብ መፈጸምታ ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ፣ ናብ ኣምላኽ ምእንቲ ኸቕርበና ጻድቕ ኮሎ ምእንትቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። በዚ መንፈስ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነብሳት ድሕነት ሰበኸሎም። እዚኣቶም ተም ቀደም ብዘመኖህ እታ መርከብ ክትስራሕ ከላ እግዚአብሔር ብትዕግስትና ተጸበዮም ኮሎ ምእዛዝ ዘኣበይዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ዳሓና። ማይ ናይቲ ሕጂ ዘድሕነኩም ዘሎ ጥምቀት ምልክት እዩ። ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዘቕርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማእና ኣምላኽ ኣሎ፣ መላእኽትን ስልጣናትን ሓይልታትን ይገዝእዎ ኣለዉ። ዋሕዋቴ ንዓለምን ነታብ ዓለም ዘሎ ኣይተፍቅሩ፣ ከመይ ንዓለምን ፍትወታን ሓላፍቲኦም ትንፍቓድ እግዚኣብሔር ዝገብር ግና ንዘለዓለም ይነብር። ቅዱስ ስሉስ ዘቡር ላዊከ እቀማይበረነ ቅዱሳን ርያን አዳይ
ቅዱስ ስምከ ተንስኡ ለጸሎት እግዚኦ ተሳለ ሰላም ለኩልክሙ ለመንፈስከ ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲ ከለዓለም ዓለም ግብረ ሃዋርያት ምዕራፍ 11 ካብ ቁፅሪ 25 ክሳዕ ፍጻሜ በርናባስ ካብ ወፂኡ ንሳውል ክደልዮ ናብ ጤርሰስ ከደሞ ረኸቦ ናብ አንጾኪያ ኣምጽኦ ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ ንብዙሕ ህዝቢ እውን መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰሚዩ በታ ቅነቲኣ ነቢያት ካብ ኢየሩሳሌም ናብ አንጾኪያ ወረዱ ሓደ ኸባታቶም ከዓ ኣጋቦዝ ስሙ ተንስኡ ኣብ ኩሉ ዓለም ብርቱዕ ጥምየት ከም ዝኸውን ብመንፈስ ተዛረበ እዚ ብዘመን ቀሳር ቀላውዴዎስ ኮነ እቶም ደቀ መዛሙርቱ ነፍሲ ወከፍ ከከም ዓቕሙነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ ከምኡ ገይሮም ከዓ ብኢድ በርናባስን ጳውሎስን ናብቶም ሽማግለታት ሰደድዎ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ጎይታ ከም መስዋዕትናን ዝመዓዛ ጣዕናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጥዩቕ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድምና ንፅህናኻ ምስጋና ገነ ከልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክሙ ምስለ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ አሜን ኦ ጎይታ ይቕረበለልና ኦ ጎይታ ንውፁብ ጳጳስና በመቃርየት ዘክሮም ኦ ጎይታ ሃይማኖቶም ቅኑ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ኦ ጎይታ ኣዕርፍ ነብሲ ኣቡነ እንጠንዮስ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኹላ ዲያብሎስ እውን ከይበታትነና ኸባናት ተፈልዩ መናፍቃን ድማ ከይሳለቑና ኣብ ክንድኡ ሩሕሩሕን መሓላውን ኣብ መንበሩ እምበረልና ምንቲ ርእሰ ሊቃነ ጳጳሳት አቡነ አንጦንዮስ ነብሶም ምንቲ ክምሕርን ምንቲ ጳጳስና አቡነ መቃርየስን ቀሳውስትን ዲያቆናትን ምንቲ ሃይማኖቶም ቅኑዕ ዝኾኑ ኩሎም ክርስቲያንን ጸልዩ አሜን ኦ ጎይታ ይቕረበለልና ኦ ጎይታ ንማሕበርና ዘክረምን ባርኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ክገብሩ ናትካ ክጎኑ ናትካ ክኾኑ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ንፅናን ቤት በረኸትን ቤት ጸሎትን ግበር ድማ ግበሮም ኦ ጎይታ ንዓና ንኣገልገልትኻ ምድሕርና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለም ንሞኤልሃብ ምንቲ ማሕበርናን ሓለዋ ኩልናን ጸልዩ አሜን ኦ ጎይታ ይቕረበለልና ኦ ጎይታ ኣምላኸይ ተንስእ መጸላትኻ ይበተኑ ብሩኹን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በርኸል ጥልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም
ድሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርገልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን ወድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰባት ልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምነልና ብሓቂ ንግስቲ ዝኾንኮ ንጽሕቲ ድንግል ደስ ይበልኪ ደስ ይበልኪ ባዕልና ትምክሕቲ ዝኾንክ ደስ ይበልኪ ደስ ወነ ኣማኒኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ናይ ብሓቂ መታዓረቂ ዝኾንኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ውእቱ ጊዜ ባርኮት ወዝውእቱ ጊዜጣን ህሩይ ጊዜ ሰባቱ ለመድኃኒነ መፍቀሬ ሰብ ክርስቶስ ጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝም ኩሎ ዕጣን ዘወለደቶ ፍረት ሙዝ ኢየሱስ ክርስቶስ ንእግሎቱ ትእዛዛቲሁ ተውቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቡና ለዳዊት ወጥበብ ለሰሎሞን ወቀርነቅ ለሳሙኤል መውእቱ ዘይቀበነከ ወመራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ፍረት ምስት ይእቲ ማርያም እስመ ዘውስተ ከርሳ ዘይትለዓልም ኩሉ ዕጣን መጻወትኩም ማርያም ድንግል ንጽሕት ሰምራብ ዋሰርገ ወደብተር ለማይደረ ፍቁር ሩቦ ሕግ ለሙሴ ወክህነት ለአሮን ዕጣን ሩይ ለዘካርያስ ካህን ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ አነ ሱራፌል ይሰግዱ ሎቱ ወኪሩቤል ይሰብሕዎ ይጸርሑ ዘይብሉ ቅዱስ ቅዱስ እግዚአብሔር በሃባይ ላፍ ወክቡር በውስተ ረበ ዕጣን መድኃኒነ
ዘይመውት ዘተወልደ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ቤዛኖ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አምሳልስት ዕለት ዐርገ በስብሐት በሰማያት ወነበረ ወናብሁ ዳግመ ይመጽእ በስብሐት ይኰነን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ያው ተሳሃለነ ያሁ ለእግዚአብሔር ይሃሉ ምስሌክሙ ምስለ ኮትዎ ለአምላክ ዝኾንካን ዘይትልወጥና ኸነአ መሰረት ጥበባትን ዓቀባ ኣልባብናን ዓይን ልብናና ዘብራኻልና ጸልማት ሕናና ርሒቃብናት ከኣይምሮ ዝኸለልካና ንስኻኻ ነትን ጥፋት ተወፈይ ናይ ጥሰብ መስቀሎ ድኻ ድሓንካ እዮብ ዘይጠፍእ ዓደስካ እዮብ ትእዛዝካ ድማ ዝተታጠፈ ነቲ ጠፍአ ደለኻ እዮብ መትወድኻ እንተበጀኻ እዮ ጐይታ ምእንቲ ዝንሕና ወረትካ ነመስግነካ ኣሎና ጎይታ ንውድሰካ ኣሎና ሊቃነ መላእኽቲ ብዘየቋርፅ ምስጋና ማህሌት ኩሉ ሰዓት ዘመስግኖኻ ኢኻ ጎይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኖኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጻሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወ እቲ ባሕሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና ንውድሰከ ኣብሂወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነብሲ ትሑታ ዝሪ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደመ ነቶም ኣብ ረግረግ ሓጢኣት ተዋሒጦም ሳቐይ ምድሓን ጥምያት ዝሓሉን ግፍዓት ዝበቀለሎም ዓርኩም መናን ንጻድቃን ዝምስክረሎም ንንስሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማ ዝኣልነታ መርኣ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መርሃ ዝህብ ኦ ጐይታ ከይረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለመ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በኋላ አምላክ ቅርበለልና ማህሌትና መዝሙርና ዕጣንና መስዋዕትና ጾምና ጸሎትና ሁሉ ተቀበለልና ተቀቢልካ ድማ መዓዝ ቁርር ምሕረት ዘውርድ መወዳእታ ሁሉና ዘጸብቅ ግበረልና ንዓለም ሰላም ነዛ ዘለና የሃገር ሰላም
نهاجرنا نهزبنا نقرابتنا أما نقولنا سلام هبنا ترخيب زل سلام دما فتصم سلام نحق سلام ناتكا سلام قبرلنا زعلت زي سلينا الكا توجه خلو أما سكال تسقل خلو سلينا الكا مسيت حموس تخلو سلينا الكا كله صار خلو تقبل خلو على تبيت كامسينا نذكر لنا كنتنا تبي ما كاتشف سقل شفت تذكر كايو أنا دم أبتمس من قصة ذكرنا أبتمس من قصة ذكرنا أبتمس من قصة تذكرنا ودسم موداتون تسبق مودات كلنا أسبق لنا بيد ملاك تخلونا كبدينا قدس رنجل مريم بركات رديت كفلنا بسماء تنبربنا سمكاي كدس من قصة تمسا فاركا غفلا بسماء كم دما مدريخو نعليت مدونا لوما هابنا نحنا نبدلنا بدلون بدلنا أبسانا حدقلنا كل غفا دهننا مرنا فتنا يتدونا انقستن عيلن كبرن زلالم نتكيم وامين وبزتي مريم ناي قدوس جبريل ملاك سلامتا سلام لك بحلنا خي دنقليخي بسقاخون دنقليخي عدك زابير قويتا سراوي سلام لك اللخو نسخي خابن السبرختيخي فرغر سمون بروخيو أوم لتسقاق زابير مساخيو أو بسي دسي بلكي حدياتنا قعد قلنا نفقر ودخي يسوس كريستوس من تانا محرت لمن لنا آمين ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸልልና ለምንልና ኃጢአትና ኃጢአትና ኢየሱስ ክርስቶስ ኃጢአትና አብ ወልድን መንፈስ ቅዱስ ክብርን ምስጋናን ይሁን لمن كل سعى نزل عالم عالم آمين تنسي لا سلام كل قويتنا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጽሐን ሐዋርያት ካን ነዘን ስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃን እንደለግና ኻይራዩን ነዘን ስኻትኩም ሰምዑ ዘለኹም ክሰምዑ ደለግና ኻይ ሰምዑናታትኩም ግና ዝርያ ዘሎ አንትኹምን سمع زلوا أيزانكم بساتيون زلكام نعناون كما تاتهم قال قدس وانجيل كان سمعن كنصرهم صلاة قدسان بقات كبرنا بنت وانجيل قدوس ናይክ ለእግዚአብሔር ሰማኒ ወተመይጠኒ ሰማኒ
ቃለ ስእለትየ ወሰማኒ ወተመይጠኒ ወሰማኒ ቃለ ስእለትየ ጸናዕክዎ ለእግዚአብሔር ወሰማኒ ወተመይጠኒ ወሰማኒ ቃለ ስእለትየ ጸናዕክዎ ለእግዚአብሔር ሰማኒ ወተመይጠኒ ወሰማኒ ቃለ ስእለትየ ጸኒሐ ጸናዕክዎ ለእግዚአብሔር ሰማኒ ወተመይጠኒ ወሰማኒ ቃለ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚኡን በብሰዓቱን ፍራም መቀጥቃጥን ምስ ዘገልግልዎን በብሰዓት ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካ ምስኻ ናይ መንግስትካ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውይን ካብ ዓለም ኣቐዲም ዝነበረ ምስካን ዝለኣካዮም ንስኻ ኢኻ ሕጂ ከዓ ጎይተናን ኣምላኽናን ብርሃንካ ጽድቅኻን ላእኸልና ናይ ልብናን ናሕልናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1 30 60 ሰናይ ፍረ ኣብ ሂወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኣብ ኣመስግንዎ ጌታና ኢየሱስ ክርስቶስ እውን ብሩኽ ንወልድ ኣመስግንዎ መንፈስ ቅዱስ እውን ብሩኽ እዩ ንመንፈስ ቅዱስ ኣመስግንዎ ሃሌሉያ ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክ ኩሎ ጊዜ በወንጌል ተፈስሑ በእግዚአብሔር ዘረዳነ ወየብቦ አምላከ ያዕቆብ ንስኡ መዝሙረ ወሃቡ ከበሮ መዝሙረ አዋዝ ዘምስለ መሰንቆ ኩሉ ግዜ መሐረና ኩሉ ግዜ ድማ ቅርበለልና ዝንበብ ቃልካ ንዓና እሞ ከም ቃልካ ንብረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ኣብ ክፉኣት ንሕና እምበር በበደልና መንግሥትን ሓይልን ክብርን ንዘላለም ናትካ የማሚን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ እልና ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ስኺኻ በንስቲ ብረኽቲ ኢኺ ብረኸርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ኦ ፍስሕት ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ እንታና ምሕረትና ለልና አሜን። ወንጌለ መንግሥት መንግሥቶ ወጽድቆ ዘአውፌኒ አውፌኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። ጭር የስኦ ጐይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 27 ካብ ፍቕዲ 35 ክሳብ 42 ምስ ሰቐልዎ ኸዓ ዖጭ ኣውዲቖም ክዳውንቱ ተማቐሉ ኣብኡ ተቐሚጦም ድማ ይሕልዎ ነበሩ። እዚ ኢየሱስ ንጉስ ኣይሁድ እዩ ዝብል ጽሕፈት ክሱ ኣብ ልዕሊ ርእሱ ኣንበርዎ። ሽዑ ክልተ ኸተርቲ ሓደ ብየማኑ ሓደ ድማ ብጸጋሙ ምስኡ ሰቐሉ። ሓለፍቲ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እተሃንፃ ርእስኻ እስከ ኣድሕን ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡ ድማ ሊቃውንቲ ካህናት ምጽሓፍትን ዓበይትን ኮይኖም የላግጹሉ ነበሩ። ከምዚ ኢሎም ንኻልኦት ኣድሓኖም ርእሱ ግና ከድሕን ኣይክእልን። ንጉስ እስራኤል እንተኾይኑስ ሕጂ ካብ መስቀል ይውረድ፣ ንሕና ኸዓ ብኡ ንኣምን። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ምናብ ዘማን ወናምን ወልድ ዘማን ወናምን መንፈሰ ቅዱስ ዘማን ህልወ ስላሴሆሙ ጻኡ ንኡሰ ክርስቲያን እግዚአብሔር አምላኽና ብዘይትመር ሰብ ምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልመና ኣሎና። ብምሕረትካ እምበር ብጽድቅና ኣብ ስራሕና ንምክሕ ኣይኮናን። ኦ ነዛባሪና ዝፈትኻዮ መፍቃር ሰብ ደጊምና ካብ ርራኻ ንልምን እንደሉና ኣሎና።
نعنا نمدحان زقبر كايو إذا مسئل إذا سقان دومن نعنا نعقل قلتخان نقول لزبخان مفرادة دخي كوننا نمدحنا نمدم ساس بدلنان بزالنا الصراحة مساسرين تدال ويخون او ابن ولدن منفس قدسون قدسم كاكبر المسكانان يكون لمن كل ساعة نزل عالم عالم تنسي كل كمو قويتا حجيغا كل انزحاز كازيابي هراب قويتانا مدحنان يسكرسوس كابر راخان لمن اندلنا لنا قويتا خوسن كسع وسن علم زلان هواريات حانت قباء زخون السلام قدس بيت كريستيان لمنال ذكر صليو انت سلام بيت كريستيان اهاتي قدست قباء انت هواريات رتيت بهابك زيابير كيريا لايسو تنسي لسلو تسهل سلام كل كمو مثل منفسك دقيبنا كل زحز الجابي رب قويتانا مدحنا يذكر من تبص باباسنا بمقرسن لمن علنا سمتك نتكاو تعمنك سعز بصمن بزعمتات ناي سلام على حلواك حلونا بزح صقا زب እግዚአብሔር አምላክና እዩ ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ሲምለና የንቴሁ ኖላዌ ዲበ መንበሩ ወብፁዕ ጳጳስ አባ መቃርዮስ ዘያኩቱከ በጸሎቶሙ ወበስእለቶሙ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስኡ ለጸሎት ተሳለነ ሰላም ለኩልክሙ كل حجها كل እግዚአብሔር አብ ጎይታናን መድኃኒታችን ኢየሱስ ክርስቶስ ንልምና ኣለና ምቁር ሰብ ካብ ራኻን ልምን እንደልና ኣለና ጎይታን ማሕበርና ዘክር መባረኮ ጸልዩ በሃበ ዛቲ ቤተ ክርስቲያን ቅድስት
ومعبرنا وستيتا معبرنا بارك بسلام زي مقروءات زي مكلخالن قدستن نأتن فقارك غورناتك خون صقها بوم بيت صلوتن بيت نصنان بيت برغتن دما قبرهم نعنا نبارتك خوانا ندحار نزمسون نزل عالم سناي موائل هاب وأملاخي تنسمو صلاة خاي بتنو بروخون قدسن سنفكات صلو كلهم كابكرم قس خير حقو إذا خاقنا كل جزية برخت ألفنا إلافات تألفات إلافات مروخات كونوا بحد ودخا مسؤول مس منفس قدسن مسجانان سلطان بوزلوكا لومن كل ساعة نزل عالم عالم آمين نبال كلنا بتبابك እግዚአብሔር ጸሎተ ሃይማኖት አሐዱ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ያስተርኢ ወዘኢያስተርኢ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን بحد ويتا بإيسوس كريستوس علم كي تفتر مسوس نبر ولد أب واحد ونعمن كاب برهان زترخ ببرهان كاب حق إني أملاخ زترخ بأملاخ وتولدن بر فطر زي كونه بملكوته مساب معرز خونه كله بوز تفتر بزي كوغنا أبز مدر زلو يخون ويساب سماي زلو منهم زتفتر يلبون منتانا منت سب منت دحمتنا كاب سمايات زورد بمنفس قدوس كاب قدست دنجل مريم سقا لبس سب كونه سب كوينو دما بزمن بنتناوي بيلاطوس منتانا تسقله حممه مكرا مسقل تقبله موت تقبره أب قدوسات مصحف خمس تصحفه أم بل سالساي معلتي كموتات تفلي تنسأ بخبرين أب سمايات عرقه أب يمان أبؤو تقمته كم بحدش نهياوان موتان كفرج بخبر خمسيو نمنقستون مودعتا يقولون ويتان محوين بزخنه كاب آب زسرس منفس قدس ونعمن مسعبن ولدن نسجدلون نمسجنون بنبيات زتزاربيو لعل كلون هواريات قبايا بزخنت بحان تقدست بيت خريستيان نعمن نحدقت حاتيات بحان تتمكت نعمن تنسى يوموتانن نزل عالم زمسه والتسفان قبل ونسيخ تزاي مدان ويوتن زي ما العالم كاب قربان يقبل نسوه زي كونه قنا يغرب نسيطان سراويتن بترالو ملكوت حوكا يندد أبلبوك إمن بقلن أبحلن أون زموتن كالا حساب زلو أي قرب إذا كاب سجاو رسحات كم زنصافو كم دما كم ناي كلكم حاتيات نسوية دفيركم أمناي كريستوس سجان دمن تقربكم كاب مقبالكم حلافنة يبلين حاتياتكم أقبزار سخمي زمن الله سنبر بنسألناكم كم تزيك قربكم أنا كاب حاتياتكم نسوية نزين أي كان قال استحقره ويسحق استزاربه ويقفاته وش بيتكسيان زقمن تلو نقويتانا يسوس كريستوس كم زقطعون أبلعلي خمسة على اللي يردا أبكن بركة مرقم أبكن تحتقت حاتيات وين كاب إجابيه كان مسات كقبليو أوه قويتاين أملاخين قوار سرعتن وهب سلامن فقرن كفع لنا عنك من كناتن سقا فتوتن أرحق الله فقرن سلامن بزلو زمان بسناين أبرؤم مزوس مرخا قدسانا قل ريال تخاط سنبرون كفلني
ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ እሞ ምስጋና ንዘለዓለም ዓለም ናትካ እዩ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፍኣት ዝፈጠርካ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃእ ያወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላም ከዓ ንኹላ ምድር መልኣኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ሰማያት እግዚአብሔር በሰማያት ወሰላም በምድር ስምረቶ ለሰብ ብኹላትና ስምረት ካምላ ካብ ኩሉ ርክሰትን ዕዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከወን አንጽሃና ንኹልናዊን ብመንፈሳዊ ምስዓም ንሓደ ዕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክ ረሲነ ድልዋነ ገመንታ ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንስኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ክብርን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም አሜን።
ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን ምስ ጳጳስና በመቃርዮስ ይኹን ንሃገርና ኤርትራ በሰላምን ብረድኤትን ይሐልወልና ኦ እግዚኦ አይርፍ ነፍሰ አቡነ አንጦንዮስ ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ أملاخنا بركة رديئة امتعنا قداسينا قداسي ملاقت كم تقبل لنا مسوعتنا دما مسوعت قداموت كم سمر كاسمر لنا تقدلنا ملعلنا تتقاقنا دما بأف منفس قدس غير كأرم لنا أب سمايات تنبر ربنا سمكاي قدس مستغاث وكاغم داب سماي دما مريخو ياليت انكيرانا لو مهبر احنا نبدلنا بدلون كم زحلقنا له بدلنا نبسانا حندقلنا أبقوا الحنا ننبر أبدنا يتتولنا منقستن حيل نزل عالمنا تخيمو أمين وغزتي مرام بناي قدوس جبريل ملاك سلامتا سلام لك بحلينا خيد انقل يخيب سقاخ وانقل يخيب عدك زابير سراويت سلام لك الله سغيق نخبن السبرت يخيب رغر صون روخيو اوم لتسقى زابير مساخيو او فسيت دس سيبالكي حاجاتنا حد قلنا نفكر ودخي يسوس كريستوس من تانا محرات لمن لنا امين آمين لا ليكون لنا كمو بسمايا لو لبكمو عمرو عبزت قومو وسمعوا قال صدق واسمعوا زينا سنايه لا ناهو نزينو هلاويه لأب زهالو قد ما يتفتر عالم ويهيلو اسكالا عالم حلناكم نابل عليكم حسابكم وناب سماء يهلو دويلكم ولو زلكم فلتو قال صدقون سمعوا سناي نجر صيمبلو انه عالم كي تفتر زنبرن كسعز العالم كازنبرن ناي اب هلون انزنتو قدم يلبون دحريون يلبون كمون يلبون نسخو كما يمخانو زفلت كايلبون نسخ قدم كل زنبر ايو سماعات كي تربى قص مدر كي تراي انباتات كي قمون نوحات اير كي تراحوا بهلون هلويو قلات كي عمقوا وحست افلاق جحجح كي بلو بهري هلويو نفاسات كي نفس خلو مسمستا مسمس كي بلا مبارق كي تملسو دمصنا غدغاد كي تسمع قز في دمنات كي سحوا ببهري هلويو
برهانات كيبره صلمات كي تجارد برهان معلت كيبره ليتون كي صلمت ببهري يهلو إيو صحاي بنوحات معلتي خي ملخة ورحوين بنوحات ليتي خي ملخة كله ببهري يهلو إيو كواخبتي بالليج كيبلو منافس غي تنقنقو ملاخت غي تفطرو ببهري يهلو إيو كرم نوابيت نفسن كرم مواتي سجان كرم خلو أب تحت زلون أبلع زلون حبون كستون فترات ببهري يهلو إيو كرم جزين ساعتن كرم الليتن معلتن كرم عوارحن عمتاتن كرم موائلن زناماتن ببهري يهلو إيو مسجانو كاب جزاروسو وداسيون كاب بعلو الترخب إيو حابت تصقعون ملؤم فصمن إيو امباركاس اتبعنا تفلت زي كوتسرن زي سفرن حياونتو نزنتو بمخر رقم تمن تؤزازو مسعلنا كابتانا بدستا كابتانا يدستا جنت نبتفعات وصانا كاب هيوتنا موت كاب حرنت نبارنت اب تحت عرعوت حاتيات تجزعنا نسو جنان عنا نفطرتو احد جنان شللونا بلنا كم تبدلنا يو اي تقيمنا بحاتياتنا فتسمنا خين تطفئ كنت أفقا أي حدا جنان وقاد أفكارنان محرنان رحرحلنان كابتي كاب إيدتي زجز عنا ونانا قفنا نبؤو ملاخ مخرون يمانا إيدون حيلون طوبون تبجاون مدحان زخوانا ودو لآخلنا كاب زعلم زي زدلي زبل خل بؤو فترة نتوم زحارة يوم نعتاتهم تصوع نتوم تصوع من عتاتهم كأفكاره نتوم تصوع وين عتاتهم أخبره نتوم زخبره وين عتاتهم أصدقه نتوم زطعون كبر ودو كونون عاتهم سرعه بؤو كم بتتان نبتا التعب امنات أكبرنا نعو أرنبات زبقبرنا نمسقانو نمسقانو خاو نابو أقربنا أبكن مهيا أبكن مئو نهيا وانن نموتانن مذكرت أم أنت كخون ناي نفسه كف سماتنا أم صحافي وصحافة بأنت بسوء وقدوس رسالكان باباسات أبا أنطونيوس كما يعرف اجزيء نفسه بسلام وي سيملنا ينتهو نولاوير دي بمنبرو وبسو باباس أبا مكاريوس زياكوتوك بسألتهم وبسألتهم استيفانوس قدامي سمايت سلس قدوس آب ولد منفس قدوس فقرات كرسيان زغون زبخا ببرخة سمياويان مدراويان بارق صقا منفس قدوس نوانا لاخ ناي قدس بيتا كرسيان عبد قتات محرتن بهيمانتن كم زرحو قبرلنا امنت قدس لاسقاون كساع مواد اساس سنفات فتصملنا وقويتا يسوع كرسوس زحمة مصباب صحيح مفوسا مقشان زخدو أبوتاتنا نديتاتنا نحواتنا نحتنا بقول مقدم الحيم بسلام بتعنا ننبوتو لسم نفاسات سماين زنامات بارخ كما تنصقخانا إذا عمزي أفرا مدرون بارخ أبز قص مدرخا زوتر حقو سنتدلان قبرلنا سلام كاسنا علنا كل جزينا عنا سنين نقر كحاسو لبصنعات حيالات زخون ملاس كل ساعة أب قدس بيت كريستيان كانوا زوجوا بليكاونت بيت كريستيان سلام هاب وأملاخنا النفس وكبب سوام كن محيالا زخون سلام هاب زحلهم بقنا حيمانات كوينهم زماتون زعرفونا بطاتنا نديتاتنا نحواتنا نحتنا أعرف أو كريستوس أملاخنا أبي يرسالم سماوي تواقو أم قافلهم بعطان بقربان بويني بمرم بمبرات مقارجة بمسحبتون بابات باقو حبية مقدس نزحالي وبارخ أو كريستوس أملاخنا محرتنا مركبة بزمسانا تأكم زلو كلهم رح رحلهم عب قدم فرين مدن قص المنبر كام صوات نزقرب لك كلهم تقبل لهم نتجنق السبنات كل عقوس بصن معسر تتعسرون بسدتنا مركون نزلون بمرير مجزات تتحزون أو أملاخنا بمحرت كاد حنم أمامرنا يسوع كريستوس نباخا بنصلي له جزية كنذكرهم نزعززنا كل ما بسماوي من كسغاز كرم نعين حتياتنا باريخا ونذكرن أوغويتا حزب خاد حين رسخاهم بارق كسعنز العالم
حلو من عبيوم ማሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ናይ ዋህድ ህላውየኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱለና ካብ ኣቡኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ ዝተቐመጥኩም ተንሱ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ናብ ምብራቕ ተመልከቱ ዘይ ሓጢኣት ፍፅም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ነስተውዕል ኸበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ንባዕሉ ተቐደሰ ናይ ክብሪ ምስጋንኡ ሰማይን ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሰዕ ነመስግን ተሰጥኦ ተቐበሉ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት በአብ ኩሉ ትመስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾነ ሃቦም ንሳ ከዓ ዘይትጠፍእን ዘይትልወጥን ቅድስናኡ ስጋእን ደሙን እያ ዓይኒ ዘይረአዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንንጹሓን ሃዋርያቱን ስርዓት ምስጢር ቁርባን ኣርአዮም አንስኡ እደዊክሙ ቀሳውስት ህብስተ በእደዊሁ ቅድሳት ወብፁዓት ለእንበለ ነውር ነአምን ከመ ዝንቱ ውእቱ አማን ነአምን ኣብ ሰማይ ናባኻ ናበቦኡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ ኣመስገነ ቆረሰ ድማ ንደቀ መዛሙርቱ ብልሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎ አሜን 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 ትጽዋ ማይን ወይንን ሓዊሱ ኣመስገነ ባረኸ ቀደሰውን ደቀ መዛሙርቱ ድማ እዚ ብሓቂ መስተ ህይወት ደመ እዩ ካብኡ ዝሰተ
نايز العالم يوتالو وسدو كلكم كابو ستينا بلهابو آمين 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 سيبحك نتم دحريهم زماصون إذا ملكت أيو كساعة زمسخا مذكرتاي كم زقبرو بسماي أبتأكم بلو جزيد ما موتاين متنسأين ناب سمايات معراقين أزنتو نزينو متك اكزيو وتنسايك كدست من ارقتك وداقم مساعتك نسيبعك وردامنك نسلك ونسبك كبنا نحناون نتزي حمم حمام نزنتو نتزي موت موت نزنتو بتامس لك مزامرتو رفق الله ليتي بفقاد أبؤون بنا جزء رؤسون وفقادن نفس ما توفي نتغلو زحز حازوو نتجزع كله أسرو نتهيا ود أملاخ أسرو ساتن بقط عقوتتو نسقنا بفقر صعبهم كم تأب قدمي مقزتو زي زارب حياواي بقع ددحري من الناس عبك الله وسدوه نتليك أنا ملاكتي بفرحات برعاد زقملو أما جابا يا دوابلوه نتحداك حتيات حتى بلوه نتقابل علم كان نتزفرد فردوه نتنسرا في الزود زدف ألم أخلي الإشخ دفلو نتنشربي الجرما زلبسام نلاقص أي حجم جالبسوه نتشربي البخنا فحو تشفينم زخوللو نعو أكباريا يدو أتريرو قصص أفقا نتسراوت ملاكتي بعبي سنبادر سقدلو الناش كعللو أبقد مئتم بركه أي خمس زبالة تحتنا كما يزبالة تحتنا أيو كم زبالة تعقسخه كما يزبالة تعقس أيو كم زبالة عقلخه كما يزبالة عقل أيو أي خمس زبالة حياونتك كما يزبالة حياونتيو أي فقريك ساعن نزز أكل نسمى فقار نودع أملاك كم منورو فقر صحابه كسعموت كأبصحو نتأبس هذا يبلو كم أبس الناس قلوه نتي وظفت أره مسكبنا نياتات كسروه آية إتن أدم زفترة أداو بشنكار قبل أمسكال تشنكرة آية إتن أبجنة تملالس آجار بمسمار أمسكال تسمرة آية إتن أدم منفسي وتقف زبل اللعاف مسحموت تحوس مسيستة آية ناي ولد مكراؤ كزارب زخل آية ناي لسان آية ناي كنافر آية ناي أفيو ناي فقر ود مكراخ نجار كله لبي خفال حلنا يعرب نفس ترعد سقاي دكم زي موت متى نموت كسعر متى نموتات كحوية موتى بكي ولا هو إلا تعفكر أمانو يل أملاكنا
ጻድቃን ሰባት ካብ ዕንፀይቲ ውረድዎ ንመግነዚ ስጋው ከዓ ከርበን ሙሽቱን ንጹሕ ዓለባን አምጽሉ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቅረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጐይታ ይቅረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ተዘከረ ለፈታዊ ዘማን ዘሃሎ ገዲበ መስቀል ቅዱስ ካሞታት ብዘይ ጥፍኣት ፈጺሙ ተንስአ ካብ ባርነት ኃጢአት ከኣሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። ራእስኩም ኣብ ቅድሚ እግዚአብሔር ኣምላኽና ኣድንኑ። ርእስኹም ኣብ ቅድሚ እግዚአብሔር ኣምላኽና ኣድንኑ። ጐይታን ልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጽሓን ሃዋርያትካን ቅዱስ መንፈስካ ሰደድካ ከምኡ እቲ መህቲ ነፍስን ስጋን መንፈስን ዝቕድስ ቅዱስ መንፈስካ ስደደልና ብኡ ካብ ኩሉ ኃጢአትና ንጹሓን ክንከውን ምስጢር መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ንዘለዓለምናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያት ይምጻእ። ነዚ ህብስቲ እዚ ይባርኽ፣ ነዚ ጽዋዕ እዚ እውን ይቐድስ። ነዚ ህብስቲ እዚ መሕወይ ስጋኻ ይግበሮ፣ ከምኡ እውን ነዚ ጽዋዕ እዚ ምስቲ ሓዳግ ኃጢአት ዝኾነ ደምካ ሓደ ይግበሮ። አሜን። እግዚኦ ማረነ እግዚኦ ማረነ እግዚኦ ሳለነ በኩሉ ልብ
ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ህልወ ወይሄሉ ለትውልደ ለዓለመ ዓለም ወይንዚ ምዝህብስ እዚ ሓደ ይኹን ንኽብርኻን ካብ ሓጢኣት ንምንጻህን ንትንሣኤ ሙታንን ርስቲ መንግሥተ ሰማያትን ንህይወት ዘለዓለምን ይኹን አሜን። ሃበ ነይበር በዘዚአከ መንፈስ ቅዱስ በዘዚአከ መንፈስ ወፈወሰነ አዝፎ ፐርሶፎራ በዘንቶ መበካነ የው ዘለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሮ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ዘየመጽእ ወቡሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ብሩክ ለይኩን ፈኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት እግዚኦ
على كل كمو مثل منفسك كم بحدش كل زحز እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልመናለና አየ ምስጢር ዘይ ምርመር ዘይ ትርጎምን እዩ ስምመን እዩ ስማ ቦኸመን እዩ ሀገሩኸ አበዩ ሐሳብ ልቢ አሚቁ ሐሲቡን ምክንያት ነገሩ ረክብን ቀዳማይ እንደሐራይን ኩነታቱ ክነገርን አይከአልን እዩ ክንሰምዖ ብእንኽእል መጠን ንስባዕሉ ብዛዕባ አቡኡን ብዛዕባ ገዛዕ ርእሱን አዘንተወልና ነዚ ኻባና ዝወሰዶ ስጋ ብምልባስ ናብ ዝዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና እንስውኦ ዘለና ከዓ ንሱ እዩ እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ ሓዊሃት ንዓመፅቲ ዝበልዕ በላዕ ሓዊ ንሓጣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ካባና ገለ እኳ ብስግኡ ነብሪ ብነፍሲ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣይቁም እቲ ነፍሱን ስጋኡን ዘንፀኸ ግና ንኡድ እዩ እሞ ይምፃእ ይቀበል እግዚአብሔር አምላኽና መሓሪ እዩ እስመ መሓሪ ውእቱ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንድግ ነዛበሰ ለነ አላድነነ ወዋልሃነ ኩን መዝቢአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ ወኩብከ ማበሳነ በከመ ምሕረትከ አምላክነ ወኩብከ ማበሳነ በከመ አምላክነ ወኩብከ ምሕረት እግዚአብሔር ካብ መጀመርቲ ዓለም ጀሚሩ ክሳዕ መወዳእቲ ዓለም እዩ እነሆ ምሕረት እግዚአብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ ንኻህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ ሕጂ ድማ ኦ እግዚአብሔር አምላኽና ሰማያዊ አቦና ካብ ማእሰርቲ ሓጢኣት ሞት ፍትሓና
ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንጻሕ ቅድመ ገጹ ለመድኃኔዓለም በአሜነ ዚአሁ ለክርስቶስ አርኅዉ ሆሃተ መኳንንተ ለትቀውሙ አትሕቱ ርእሰክሙ هو كحدقلكم حدقوا يقرأ قبلكم يقربلوا هو نابت التفقات كي تآتوا صليوا تفقات كأبسب النت كان ورحتيات كلك سقعوا بدفرات مقبالن دمو بزي مفرح مستاينيو حجقا بنصه لبن بتحط نفسن بصوري سقان نعمد حانيتنا نقرب نعو نسقد نعو نسقدن نجزا أيون ስግዱ ለእግዚአብሔር በፍርሃት ቅድሜከ ግድ ወንሴባከ عين السحا صلوت وقويتا كل عالم زحسكا እግዚአብሔር አብ ቅዱስ ነፍስናን ስጋናን መንፈስናን ትፈውስን ስጋይኻ በአፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ረዛሓው እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰቡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበድሎ ጎይታ ንዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሓፀነሙን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ኣፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያ ሓጢአተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ግበረና ንኩሉ ህዝብኻ ንፍትሐዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐኒ ኦ ጎይታ ኣኢርፍ ነብሲ ኣቡነ አንጦንያስ ኦ ጎይታ ንብፁዕ ጳጳስና በምቃርዮስ ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንሲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቁና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ
نعناون كاب كل بدل مرقمن كاب كحدتين كاب حسيخا ممحل موقازن أدحننا بخدتن برخصتن مسكعات اللوت هيمانتمن مسعر ماويانن كم مسن بارد حننا وقويتات بابن حيلن لبين مسو علن أمران هبنا كل ساعة كاب زفاتنا كل قبر سيطان كاب حجق ساعة زلالم فسمنا كمن قبرنا وقويتا فقار كان دلت كان كل ساعة كم فسم هبنا سمناون كلهم كل ساعة سمايتاتن أما قصة سمايات أما صحفة يوسحفلنا وقويتانا يسكر سوس مسؤول اسمان فس كلسن بس كان عن سلطان بوزل لك لو من كل ساعة نزل عالم آمين إزلي نابجز جز نابزلي كلام بستغيره جز يبز حلفه سجا بزودره دم بزنته بعين محرات كاتم تني ناصر قدسا لك دوسان أحد قدوس أحد قدوس أحد منفس قدوس مثل كلك مثل منفس
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ እግዚኦ መሃረነ መሃረነ እግዚኦ እግዚኦ መሃረነ ክርስቶስ ለውስተ ንስሐ ሀሎክሙ
أتيتو رأسكم እግዚአብሔር አምላኽና ምንሳን ዘለዎ ህዝብኻ ተመልከት ከም ዕቤትዋትካ ይቕረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ካሰቡሮምን ሓልዎምን ዝቐደመ ኣበሳኦም ሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሕናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለ ሰላም ለኩልክሙ ምስለ እዚ ናይ ብሓቂ ናይ ጎይታናን እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ አሜን ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እማይ ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጠሮጵላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን ኣምን ኣምን መለኮትካ ትውይቱ ከተሓን ሰዓት ወይ ከም ቆፅባይቲ ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ኣሕሊፉ ሃቦ ኣምን ኣምን ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙ ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስ ለዋ ሰማያዊ ኣቦን ምስ ማዕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እዩ እሞ በዚ ኩሉ ሓጢኣተያ ናሕሲየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዝተስርይ ይኹን ምእንቲ ደሙ ተቐበለለይ ከመይ ፍቕር ወድኻ ምእንቲ ኸስምረካ ኲናትን ሽግርን ተቐቢሉ እዩ ምስ ደሓንክ እውን ሰይጣን ኣብ ውሽጢ ልበይ ኣትዩ መንቱ ጐጊእኒ እሞ ኦ ጐይታ ንሱ ጽኑዕ ክሳስ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተትዕ ሰብነተይ ክትሓድር ዝግበአና ኣይኮንኩን ኣነ ቖጢዐካየ ኣብ ቅድሚኻ እውን ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛት ካብ ምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ የቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖት አበው ናይ ቅዱስ ሄኔሬዎስ ምዕራፍ 7 ክፍለ 1 ካብ ቁፅሪ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙርን ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ። ኣብ መስቀል መከራ ተቐበለ፣ ሞተ፣ ተቐብረውን ካብ ሙታት ተንሲኡን ረአይዎ።
ناب سمايات عرقة بإجزابير كأتمسجنة نزل ألمون نجسة كخب صباح خيت فترة خابوز تولده نأب حلينا أوفد سمكال أملاخ نسي مسابن منفس كدسن نخل زفترة نسف فتاريو أب كله جبره اللو زخنة أب حلو أبوتات ممهر أبوتات أب حق حقاق حق نسوي أب كهنات لك كهنات أب نجستات بويتا أب نبيات بخور نبيات أما لأخت دما نجس نسي ببهاري سب زخنة كاب أبز التولدة كاب أملاخ زخنة أملاخ نجس دل عالم نسي فتنونه زحلو نا أبراهام زمرحو مسيساق التأسرة مسيا يعقوب قاشا زخنة مسيا يوسف زتشتة نسو إيو نهزب إسرائيل مسيا زمرحهم حقون زحق قلهم نإياسو رست زحبو ندك إسرائيل كأموس رست زورسهم نسو إيو أب داويد حديرو زمرة أب نبيات حديرو خان نهزبو زمهارة بينو نسو إيو كاب قدست دنجلون سب كوين تولده نسي أب بيتليهم تولده بجرقتون تتقلله أما بالعمال دكاسة واسوت رأيوه ملاأختون مسجنوه سبت بابون سجدلو يوحنس قلصو أفن لغير دانوس كأتمغو أم مدربدا تفتنه اجزابير مخانون تفلته حواريات نابو أقابئه وانجيل منقس سميات دما مهاره نحمومات فوسه نحنقاسان كم زخودو قبره نتوم لمصامات هنصهم نعين تعورات كأبره نموتاتا تنسأ أبيت صلوت أيهود مهاره توم حزب أيهود قنا أمنون يهودا أحلفو أهبو أحلق كهنات دما تقبلوه بسقا تسقله عبس أمسكال كأتشنكره موتة تغنزة تقبر دما كاموتان كأتنسأ نتوم زموتو تنسأ نتوم زبسبسو مدحاني نتوم أبسالمات زنبرو برهانوم نتوم زتماروخو ملاسي نتوم زتوفقو زمرحوم نتوم زتجنقو مسقعي نسو إيو نبيت خريستيان مرعوية نتوم زأمنو حلاوي نكروبيل زفترة نسراويت ملاأخت مراحي እግዚአብሔር አምላክ ካብ አምላክ ዝኾነ አምላክ ካብ እግዚአብሔር ኣብ ዝተወልደ ወልድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕረዋይ ዘመን ካብ እግዝእትነ ቅድስት ድንግል ማርያም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ከም ዝመፀ ዳግም የዘወልቱልና እዮም ንሱ ንኹሉ ፍጥረት ሰብ በኽሩ ፍጥረት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ نماي ناب وين لويتو نتوم نمر عز تعدم واستيوم قدمون إسرائيل كاب قبس خوص خلو كاب كو حماية استيوم نسون كريستوسيو داقم كأبعلو قويتان إيس كريستوس نتوم بوزا أمنا نايزل عالم هيوات زفلفل منفسه ما يهابنا نسو خمز دخمه خمو دما نتوم زدخمون صور زخبدومن كم زعرفة نفلتينا نسو ود داويد كم زخنة كم خا أملاخ داويد يو نسو خاب زر أبراهام كم زخنة كم دما كدم أبراهام زنبرة يو أبغض أوف كم زباللو كم نسو خا أبغض دك أمزامرت أوفيلو منفس كدوس حدر اللهم نسو خم زقهاي نهزبو حقوسن دستان هبه كم زتتحزن زتدهسسن كم نتوم كحزو وزدليو كم أكلون كم زوزة كحزو وخم زي كألو زفلتيو أبعصو معزو آتوا كخلق الودما أي كألون كم زدك أسا كمون بحدش تنسأ نبحر النفاسات قسسهم عززو من منافستون تعززلو كم زموتا خمو تنسأ نموتان كأ تنسأ كم زتنسأ خمون هياون مدحنن يو أم مدري خمز الله قصلون زصرفون كمو أتماب سمايات زلوها يخبرون يمسجنون يعبيون يوم بزحمم سقات سقله بحيل እግዚአብሔር دم هياو كونه إذا دم ملكوتيو ناب تحت معامق مدر ورده نفسات سبك أمارخه كمون ناب سمايات عرقه نسو أب كل ملؤخ نسو ناب مقابر نمئتاو كموت تسعيرو ترائي
بسقا موتا مبر نسوس نزل عالم هياو بركتن رديئتنا كلهم قدسانا بوتاتنا مس كلنا يكون امين يورد منفس قدوس بلا اله بستو ووين سبي بلكاهن صقا منفس قدوس فنو بلا لذاتي كريستيانو يولدوم بقصبت حوالي كريستوس يكونوا بعيلة سببوتو ومنكركينو سلام لكم وصادقان وسمايت اللي عرفكم بذاتي وما يعلم علم أنتم ببسوتك سالوكن ما فتاري بكل سعد ولنساك يعني سلام لكم وصادقان ذاتي لات كلكم ادوان السبب بعصماتكم سعنا سماي ومدر سلاسي أنتم تذكرون بصلوتكم بنت مريم أمو تمايسنا لكريستوس سودو زيو كنانيك ها أبا لهاجر صدقا كان لولد هاجر هاجر سرا تايتقريها بزبا وهيمانوتا لقدست كريستيان مهارنا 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 وبنت كلهم كريستيانا اللي يبلونا جبارو تذكرهم بسلام وبفكر يسوع كريستوس سبو زمرو قدوس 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 زينا قرحبني كمسعر لهوات الزند سقا ودم سري لزباديك وهي زقبر زي
ወእፄ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወለከ ስብሐት ለዓለመ እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ይኩን ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወለከ ስብሐት ለዓለም ዓለም ለእግዚአብሔር በቅዱሳኒሁ ሰብሕዎ በጽና ኃይሉ ሰብሕዎ በክብረቱ ሰብሕዎ በከመ ብዛበዩ ሰብሕዎ በቃለ ቀርኒ ሰብሕዎ በመዝሙር ሰብሕዎ በከበሮ በትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። ናክቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሳ ዘተመጦ ኦነ ንስእል ወንትመሃ ጸንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ዘበሰማያት ይትባረክ እግዚኦ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ጎይታ ኣብ ቅድሚ ምስጋና ቅድስናኻ ክሳድ ስጋን ነፍስን መንፈስን ትሕት ንዘበሉ ሰብኡትና ንስምባሮትካ ናብ ልማንዖም ፂንበል ብበረኸ ሰማያውያን ሓያላት መላእኽትኻ ንኣታቶምን ንኣታተንን ባርኽ ብኩሉ ምግባር ሰናይ ከዓ ምስኦም ክወን ምቕባል ቅዱስ ምስጢርካ ሃቦም ንፍልጠትን ንመንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኦን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይእዝየኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ
سلس باكالو بامانيال سمو بماريام ولاديت لمننا قدس እግዚአብሔር አምላክና ዝበላዕና ዮ ቅዱስ ስጋኻን ሰተና ዮ خبر دم كان حتياتنا دم سيسو مودعتنا زصبق ግበረልና تم سጋኻ ዘይበላዕና دم كا زي ሰተና ዘለና ድማ የካይ ህይወት ከም ዘይለፈሊጥና ናብ ስጋኻን دم كان ክንቀርብ ንስኻ ሓግዘና እዝን ንጾም ዘለና ጾም መገድ ንስሓት ሕጁ ናብ ቅዱስ ስጋኻን ክቡር ደም ካን ዘብቅዕ ግበረልና ቅዱስ እግዚአብሔር አምላክና ኣብ ዓለም ሰላም መንገደቅ ሰባት ድማ ፍቅርን ግሰልና ተረኺቡ ዘለ ሰላም ድማ ፍጽም ሰላም ናይ ሐቅ ሰላም ግበረልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናናዓልና ዝዓረፉ መንግስት ኻውርሰልና ጠሚየም ዘለው ንስዓልና ብስጋብ ነሱ ተኣስርፍ ተሓልና ፋሕ ዝበሉ ድማ አክበልና ኣብ ሰማያት ትነብር አቦና ትምካይ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ኩሉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናታ እዩ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ብረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብእስቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቅደሱ ንቅዱስ አምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ከምኡውን ነዚ ቅዱስ ቤተ ክርስቲያን ትህቦ አገልግሎት ኣብ ርሑቕ ከም ቀረባ ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ኣብዘ ዘለኹሞ ኾንኩም ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትሆታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙጻሕራ ይፍጠረሎም ብሞት ስጋ ንዝተፈሊዩና ገነት መንግሥተ ሰማያት ሃገረ ቅዱሳን የዋርሶም ኣብ መሪራ ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ኸኣ ዘስተውዕለ ኣእምሮ ሂቡ መወዳእታና የጸብቐልና እዚ ዘለናዮ ዕለተ መድሃኒት ይበሃል እቲ ዘድሓነና ጎይታ ኸኣ ከምቲ ንፈልጦ መድሃኒ ዓለም ይበሃል እቶም ናይ ድሕነት ኣዋርሕ ዘለውና ወርሓ በዓላት በዓለ እግዚአብሔርን መድሃኒ ዓለምን እዮም እዚኣቶም ወርሓውያን ናይ ድሕነት በዓላት ይበሃሉ ማለት ነቢያት ዝጽበይዎ ዝነበሩ ክወርድ እዩ ክወልድ እዩ ተሰቂሉ መይቱ ከድሕነና እዩ እናበሉ ዝጽበይዎ ዝነበሩ ዘበኑን ግዚኡን ምስ ኣኸለ
مسكال تسقيلو بدموز تبجولنا معلتي إيو حواري قدس بيتروس معرف قدامي ملختو معرف سلسته خاب قطر عسر شمان تخابتلو مزتنببلنا بسقا موته بمنفس قنا هيوان كونه بز خيرو نتوم أب سيول زنبرو دحنات سبخلهم نايلومي قدس وانجيل كن سمعو كنزنعو كنبرلو كندحنلو كنكبرلو مأنتي قدس بيت كريستيان سريعاتو أبونا أب قداس يزنببو وانجيل ماتيوس معرف أسران شوعاتن كاب سلاسان حموشن مسقلو خا عج أوديقوم كداونتو تماقلو أبو تقميتهم دما يحلو ونبرو إذ يسوس نقص أيهودي زبل صحفت كسو أبلع الرأسو أنبرو شعو خلت تخترتي حدا بيمانو حدا بسقامو مسؤو سقلو حلفت دما رأسو منا نقنقو أتان بيت مقدس أفريسكا بسلسة معالت التهانسا رأس خاص كأدهن ود أملاخ انتخون كاس كاب مسكال ورد النابلو يصرفو نبوري كوم دما ليكاون تخانات نصحف تعبيتن كوينوم يلا قصلو نبورو كم زي لهم نخالوت يدحنوم رؤس جنا كدهن أيكالن نقص إسرائيل تخون كاس حجي كم مسكال ورد نخلنا خاء بوخ نأمن بأملاخ تأميني إمو ود أملاخ إلهم سميرو أنتخينس حجي يدحنو أتوم مسؤو اتسقلو كترتون كم النابلو يصرفو نباروي بود سماين مدرن كحلفيو قالي جنا يحلفن بلغيتا ندك مزامرتوي أزي نايلومي قدس وانجيل كابتوم ويتانان مدحينان يسوع كريستوس مئنتانا زتقبلهم 13 حمامات مسكال بزحات زرزيرو علوي زيوم 13 حمامات مسكال ويتا زتقبلهم أم مسكالين كلم مسكالين زتقبلهم أبوتاتنا قدوسان نزوم 13 حمامات مسكال زي فلت كريستياني خبل أيكالنيو إلو مالو زوم 13 حمامات مسكال توم شمنتا أكليل سوك توكر أورس تصف أملتايت تأسر دهريت تكأسف زبان سري بهامات أو يرغند يبهالي أكليل سوك مالت اتأبرسو يشوخ أخليل تتعوم نلاقسين سخان نقوسيخا نابلو أخليل إشوخ زدفعلو أكليل سوك توكر الرئيس مالت رئيسو تناش قصو شفينوم يفلت يخاتف لمو من يهاري مكاسكي تنبن دابلو رئيسو ببتري قد كتو نبري إذا توكر الرئيس تصفعو ملتاهت قصو يصفعو نبرو تأسرو دهريت كم بقيع ندهريت أسيروم يقاتتو نبرو تأسرو دهريت تقصف زبانو سقو توديو مسنا قلو كساب زرقه يقرفو نبرو سري بهاموت يلو ماي سامي مسبلوم كربز تحوسو مرير كستي حبو سري بهاموت أو يرو قند مسكالو سيرو ناي زغدلو اتوم شو حمش خاء اتوم أبغنوز تشنكروم أبسبنتوز تشنكروم كنواتيوم مسقلو خاء عج أوديوم كداونتو تماقلويل እግዚአብሔር ዘስተውዕሉ እምሮ ይሃበና ቅዱሳን ካብርስቱ ርስቲ ካብበረኸቱ በረኸት ካብ ድሕነቱ ድሕነት ከወርሱ ከለዉ ግን ዘይጠቅም ሰብ ዘይጠቅም ውርሻ እዩ ዝጽበእ ናይ ክዳን ጸገም ኣይነበሮምን ትንቢት ምእንቲ ክፍጸም ግን ነቲ ክዳውንቱ ዕጭ ኣውዲቖም ተማቐልዎ ኣብኡ ተቐሚጦም ድማ የሕልውዎ ነበሩ دحري 3 معالتي كتنسق تنبيت سلازنبرة
كيتنسئ مئنتي كحلوو يحلوو نبرو إذا يسوس نقص أيهودي زبل صحفات كسو قبل على رأسو أنبرو كابتز خصو وزنبر خسي أزيو بزحيو سعر سنبتيو نقيسار قبري أي تخفولي إزبل أنا نقصي إزبل مسحات أني بلع مسحات أني وعل مسحات أني علل أتي زنبر خسي قصري أين ورن كبرنا زخر سوميهون أتحنتي كم جبن إلهم زقصروا أنا السو نقص أيهودي نزل صحفات زون نبيلاتوس كأيرو إلهمو أنا نقص أيهودي إلو إلكادا صحافنبر نقص أيهودي إلكا أي تصحاف نحنا بجكا قيصار نقص يبلناني زابير زستوعلو أمرها بنا قيصار بإمنتهن بعيليتهن نعوم زي ملكتهم تمالي زي نبرة حج زي اللو روماوي زغزوم نبرة نتي نكسنتنا يقويتا قديفهم جن نحنا نقصنا أيكونني بيلاطوس جن نتي الصحيفة يزلوه صحيفة يزلوه إلو أبزت بعت وسيدو نزم الأختزي أيك أيرون كلهم قبلنا نياتات بمسكال سكالو مسكالي أم مخنيات أبلع لي أمي الصحاف نيريل سبز قتلن تخينو سب قتيلو عمي سوتي نمسكال زفرودو فردي ويتا إس كريستوس كسقلو خلوغن نقص أيهود زبل صحفة مبر كال كسي أين بروني كراخبولو سلازي كاليلو شعوخ للتخترتي حدا بيمانو حدا بسقامو مسؤو تسقلوين أيهود بخفعات أزي شفتا أزي خاء شفتا أتعمى أخل زلو خاء حلقة شفاتو بمنتاي سقيلكم ويلو سبك حتم يفرحو سلازنبارو حلقة شفاتو نمباليوم أمونغو خلتا كترت سقيلمو مستير أملاخ جنا تهلوك كمثلك جوجيان كما تدمرن لنا مثل نفسات صادقان نعنا مس نفسات صادقان مئنتي كتصمبرنا مئنت ختورسنا نسخا أما أخل كترتي تسقيل كازبل مستير أملاخ اللو حلفتي دما رؤسو منا نقنقو أتان بيت مقدس أفريسكا بسلسة معالت التهانسو رئيسخاس كأدحن ود أملاخ انتهانكاس كم مسكال كاورد النابلو يصرفو نبوري برغت نعم في مجد دخائي زركب مرقم كأخم متحلف كلها بزي مستوعال يزور رس زابير زستوعلو أمرها بنا سب قداي نبورونا بتو قداي تسقيلو مسرائي جن النحلفو كم تسمعوا زلهم يصرفوا نبوري كل جزية كم كريستيان كم دك أملاخ نفلتو أي نفلتو فتاوينا خن سلائنا حماق أبزر خبلو سب محرة وردلكا حزينو انتخينو زابير يدبسكا زمتا انتخينو عرفت نفسي هابكا سأقما انتخينو زابير يقلل الكامبر نمان نمسب قرباخون رحوق نفلتوخون زي نفلتو قبل علسبات بدعك نزارب ازي كريستياناو بحري ايكونن كريستوس كومو اي مهارناني زوم سبات زياتهم ندحلفو نابوفروم ديوم نام نقدوم ديوم ندخدو كي تفلتهم حتيات شميتهم كيدوم እግዚአብሔር ዘስተውዕሉ እምሮ ይሃበና ኣብ ቃል እግዚአብሔር ሐዋርያ ቅዱስ ጳውሎስ ኣብ ቀዳማይ መልእኽቱ ንጢሞቴዎስ ፍቱው ወደ መዝሙሩ ክመኽሮ ከሎ እንታይ እዩ ዝብሎ ኣብ ቀዳማይ መልእኽቱ ናብ ጢሞቴዎስ ምዕራፍ 5 ቁጽሪ 21 22 ተቃዳዲምካ ከይፈረድካ ሓንቲ እኳ በኣድልዎ ኣይትግበር እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ኢየሱስን ኣብ ቅድሚቶም ሕርያት መላእኽቱን እማሕፀነካ ኣለኹ ብታህዋኽ ኣብ ሓደ እኳ ኢድካ ኣይተንብር ኣብ ሓጢኣት ካልኦት ከዓ ኣይትጸንበር እግዚአብሔር ዘስተውዕሉ እምሮ ይሃበና ኣብ ሓጢኣት ካልኦት ኣይትጸንበር ልክዕ ከምቲ ካብ ከይሲ ካብ ተመን ተሃድም ካብ ሓጢኣት ከዓ ከምኡ ረሓቕ ይብል እዞም ሰባት እዚኣቶም እናሓለፉ ኢሉ መገዲ ዝሓልፉ እቶም ክሰቕሉ ክገርፉ ክሕሉ ኣብኡ ዝተመደቡ ሰብ ስራሕ እዮም ኢሉ እዚኣቶም ግን ከይተፈለጦም ስለዚ ንዓና ነትምህርትና እዩ
يبلو نيروم يقبروا له مسيلنا مسيلهم أبزخونا يكون جزية أملاخ نبرخة تنبر نمرجم هيسوي عنا سلازي خايو هوري قدس باولوس أب حاتيات كالوت أيت الصنبرو بتهواخ أب حدوكا حماق أيت الزاربو أب حاتيات كالوت أيت الصنبرو سلازي تم حلفت مجدي نحلف انتاي قبرو نيروم يسأرفو نيروم سلازي نعوم مرجم مخانون دزفلت نيروم نعوم عدام مخانون دزفلت نيروم كمو أي مقبرون سلازي يوم كأولدنا زابير زستوعل لبي هبنا نبلنا كنس اللي زمخرونا زمعدوناني كومو دما لك أو انتقانات من صحافتن عبيتو غينهم يلا قصلو نبروي زابير زستوعل أمره هبنا أتحكي أمن برملاقز تزيك أمات نسب بملكعخون بدخناتخون بودكاتخون بزقات أمو نسب أيت اللاقز ألو نسب زلاقز نتزفت أورا أملاخ من لقاز يزبل زمهرولون زسب كلون زنبوري أم زملك أنا كانت تاريخ بتعمي حيالي نساتهم حليفون كابز حلفو قلتشح عمت غيرو تاريخ قرقرالو سلازي تاريخنا أزينا هنقدسو اللي يقبأنا زدت فترة زبلسب تاريخ زي بقول سب يلن تاريخنا جن قدوس كخون خيل كهلك أكخون خيل سلازي تاريخنا قدوس كخون منتي بنحاسبه بنزاربه بنسرحه بنحزه بنرمسسه بندهسسه أزينا كنتن كقي يقبأنا توم لك أنا كهنات كأنتايلهم توم لك أنا كهنات كأنتاي قبرنيرو يسأرفوه نبوري أبحق إجزابير أبحق موسى نسب مصراف كساب موت زقصع جبن مخانو حتيات مخاني فلتيومي جن اندحر أمره تدفينه انتي كم تجبر أيتفل التاريخ كم زلوا تقميتو زي أمن سبات صريفهمو هلاوي أملاخ زي فلتو سبات أقالي لمن دزبحال أم بي مخبدني زياتهم جن كوردي كولدي نابلو أوريتن تنبيتن جزرتن حليهم زصبيو زنباريو نخالوت هذا حنوم رؤس جنا كدهن أي كألن نسو نجوس إسرائيل تخوينس حج خمس قولي ورد نحنا خا بو خنا أمن بولي كمس قل وريدو مستقبره مستنسأون توم حلوتي لهم زقصروهم بحتم مقابر مجنز فتح لي مقابر كفوت لي كيبلا تنسيو مسبلوم تنسي لكم كي تزاروا بدحر حجي سلدخن بوكمينا قال خيمة الصحابة على هنالنايو دك أمزامرتو سريقوم وترايلكم تزاروا يوم إلى منبر مستنسئون أي أمنون أي تقبلون بأملاخ تأمينيو ود أملاخ يأيلو إمو سميرو أنتخينوس حجي يدحنوين أتهم مسؤول تسألوا خطرتون كم النابلو يسأرفوا نوري كبابينا خنستوعل بفلاي نمرأين نمسمعن قلطفات كونو يبلنا نمزراب جن مستوعلت أبزي قطر 4 أتهم بيمانو بكلتيهم يلا قصلوا 5 نبوري تسحيف زلو تبيمانو زنبرة جن كنتات بغيرو يعزب سلز نبرة صحاي كسلمت مريت كان كتكت كواخبتي كرقفو مقارج جابيت مقدس أبكل تخترتر مسرعي شعو ترديو أبتي صلوت ناي صلوت سركن تعيزبل تا أبي مانوز تسقل شفتها صحاي كسلمت كواخبتي كرقفو مريت كان كتكت أخاوح كتشددو مسرعي إذا مسانا تسقيلو زلو أم سجاز لبس أملاخ عند زي كون مريت عينك من كتكتني شعو كابتي لاجسي تمليسو ناتزجسس نبرة بس أيو جنيحو نقول بحاتياتو تأمينو نقول تأيس كريستوس أب منجسها مستمز تذكرني إلو مستمع حسنة ويتأيس كريستوس كأمسكال كله لومي أب جنة مسايك كتهلو إخا زبل بالسرات هاوي سلازين خبابينا نمسمعن نمرأين أزينا كل طفات نكون كلتي يوم يميري ونيروم كلهم يميري ونيروم أتي تتقمر لجن أتي أبي مانوز نبرة شفتا يقول جزيها
تذكرني بكما تذكركو لفياتاوي زيمان سلازي مقدنا نتعذبن نمرمرمو ناب እግዚአብሔር نملس لبنا نقداونانكا ناب እግዚአብሔር نلقليل ازي اب يمان ጎይታ ዝተሰቀለ ሽፍታ ኣብነትና እዩ ኣብ ሕማቅ መገዲ ኣብ ከትሪ ኣብ ዓመጽ እኳ እንተነበረ እግዚአብሔር ምሰብረሃሉ ግን ተኣሚኑ ስለዝተነስሐ ኣብ መስቀል ኣብ ቅድሚ ጎይታ ሞገስ ረኺቡ ከምኡ ዝመሰለ بحق بأبسانا بدخامنا تنازيزنا كم مسألة موجسن سجان كنركب نا إجزابير كدوس فقادو يخونلنا سنيلكم سل السماعهم نتقبروا وصلت كل إجزابير سألتكم نهل الله من يقبل روح سعودة أمتي قبرلنا سلقالاتو إجزابير استمسجنا يخون بسمام ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس بسم قدوسم كام بنصح لنا بنصح لنا أبزوريا مقدس كان نركبالونا نركبالونا لدك لهم تمكت يوردانوس تمكت يوردانوس ሃይማኖት ተዋህዶ ድህነ ስጋ ነፍስ ድህነት ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌፋሲካ بجفاسيكنا قويتا قويتوت لعول كريسوس فتاري كريسوس فتاري مسقانا يبسعكا بسماي بمدري بسماي بمدري امنتنا نمتنا بعل خاردانا بعل خاردانا منفسك بملا بارقوباينا بارقوباينا وهابي ود سقازم سقا سقازم سقا آمين هاليلويا ألفا وأوميغا ألفا وأوميغا وريدو مسكلو وريدو مسكلو مسكلو أبرها لكلو مسكلو أبرها لكلو مسكلو أبرها لكلو مسكلو أبرها لكلو وريدو مسكلو وريدو المسكلو المسكلو أبرها لكلو المسكلو أبرها لكلو المسكلو أبرها لكلو المسكلو أبرها لكلو وريدو المسكلو وريدو المسكلو المسكلو أبرها لكلو المسكلو أبرها لكلو المسكلو أبرها لكلو
مسقل أبرها لكل وريدو مسقل وريدو مسقل مسقل أبرها لكل مسقل أبرها لكل مسقل أبرها لكل مسقل أبرها لكل مدحانيالله مدحيننا بزيه السقالو مدحانيالله مدحيننا بزيه السقالو دسي بلنا دسي بلنا البلو البلو أدحيننا بزيح السقالو دسي بلنا دسي بلنا البلو البلو أدحيننا بزيح السقالو مدحانيالله مدحيننا بزيح السقالو مدحانيالله مدحيننا بزيح السقالو دسي بلنا دسي بلنا البلو البلو أدحيننا بزيح السقالو دسي بلنا دسي بلنا البلو البلو أدحيننا بزيح السقالو مدحانيالله مدحيننا بزيح السقالو مدحانيالله مدحيننا بزيح السقالو دسي بلنا دسي بلنا البلو البلو أدحيننا بزيح السقالو دسي بلنا دسي بلنا البلو البلو أدحيننا بزيح السقالو نفسه ناب أملاك معكوبا عداوة يلعلنا بخا كمق ما تيتنسي أبكد ميخا تدفي أملاخي خمو يملخك نقوسي خمو ينقسك نفسي ناب أملاخي معقوبا عداوة يلعلنا بخا كمق ما تيتنسي أبكد ميخا تدفي أملاخي خمو نقوسي خمو ينقسك نفسي ناب أملاخي معكوبا عداوة يلعلنا بخا كمق ما تيتنسي أبكد ميخا تدفي أملاخي خمو يملخك نقوسي خمو ينقسك راي زمارينا زماري ملاእክት ተቀበለ እግዚአብሔር ይቀበለልና ተማሃርና ዮ ቃሉ ድማ አብልብና ይሕድረልና زمهارنا أبونا عدمنطعنا نهبلنا احنا دما تسمعنا يو كم سمعنا يو كنبر منفاس عبينا ناب سماي كنت متلو دما زيابير يحجزنا تم كلكم ابتفال عليه بتاخنكم نزي ناي قداسيه ناي محليت كله عقل قلوت حبيركم نازو علكم ابوتات اديتات احوات احد ما ابززل لكم سلام زيابير نعخاتكم يخون نزمت صورحي እግዚአብሔር بطعنا بسلام بحقوس حليو كم زلنا ورحاتو نعملخو
كنبعلو دما እግዚአብሔር ናይ ዝመጽእ መዓልቲ ይግበረና ስለ ሁሉ እግዚአብሔር ምስጋና ይብጽሐዮ በጸሎት ከንዓጹ ሰናይ ለክሙ ሰናይ ለክሙ ሰናይ ለክሙ አባግ አመርኤቶ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ከም ቃሉ ሰናይ ኮነልኩም ሰናይ ኮነልኩም ሰናይ ኮነልኩም ይልና እሞ ኩሉ ነገርና ሰናይ ይኹነልና ከምዚ ካብ ቤትና ሙፃና ናብ ቅዱስ ቦትኡ ምእታውና ሰላም ዝገበረልና ካብዚ ሙፃና ናብ ቤትና ምኻድና ድማ ሰላም ግበረልና ኣብ መገድና ብዙሕ ኢና ንርኢ ብዙሕ ኢና ንሰምዕ እሞ ካብቲ ንሪኦ እግዚአብሔር ሰቲሩ ሓልዩ ኣጽሊሉ መገድና መገድ ድሓን ግበረልና ኩሉ ጾምናዮ ማህሌት ዘመርናዮ መዝሙር ጸለናዮ ጸሎት ዝዓጠናዮ ዕጣን ዘረግናዮ መስዋዕት ድማ ኩሉ ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና እዚ ዕለት እዚ ድሕነትና ተኣወጀሉ ንስኻ መይትካ ዕዳና ዝኸፈልካሉ ንዓና ህይወት زعوج أخليل إشاق دفئ خاصها نعنا أخليل كبري ختدفعلنا دفعلنا كل مكرا كل شجرة بناخ ورزق بقى أبخاز وردولو معلتي إمه زعل زيان أنا عباي بعلي أمه نحن دم عبينا خنرئة نبخان بسماي نبتعب أملاك نتأمل الله دم الصحة جزنا كم زينة بيمان كات تسقل الشفتا بزعلت زي تذكر كايون عنا دما مسمن قصخا متمص تذكرنا امين مسمن قصخا متمص تذكرنا امين مسمن قصخا متمص دما تذكرنا امين ودي سم وداتو انت تصبق اي موداتا كلنا سناي يقبرلنا امين صومنا باريكا قدسكا برهان لدتكا بدحنا سلام ابصحنا امين نعالم سلام نزازلنا اي هاجر سلام نهاجرنا نحزبنا نقرابتنا منقنا سلام هبنا امين ترخيبو زل سلام دما ناي حق سلام ناتكا سلام قبرلنا آمين ناتكا سلامين كل زخون مو سلام كاي خنلنا آمين نتتبنى سلام دما كما يقرنا خم نحزة دما مستير كان طبب كان جلس لنا سلا كله تمسجن أبسماء تنبر ربنا كاي كردس من قصات مسا قال كاغم تاب سمايكم دما مدريكون علات جرانا لما إحنا نزودلنا بدلهم زحدقنا لهم بدلنا نامسنا كم كفاد إحنا نامبر فتنا يتأتونا نقصن حيلين كبرن نزل عالمنا تكاين ما أمين أوزتي مريم بناء قدس جبريل ملاك سلام تا سلام لك له حلنا خير دنقلي خي بسقاخون دنقلي خي عدي جابير سواء قويتا سراوي سلام لك له سيكام عن السبرختي خي فركر سومر وملت تسقى جابير مساخي وفست دس يلكي حتى أتناخسر لنا نفت ودق يسكر ساسم انتانا محرت لمن لنا أمين